ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመድካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰሎ፣ ይከኣሎ፣ ይከኣሎ፣ ይከኣሎ። ዮናስ ደሴት ነምበር 3። ኣብ መጋቢት ወዘ ካብታ መዝገብ ንቕልጡም መጥቃዕቲ ንግብቲ። ንጭራስ ፍጻመ ዘየላዝብ፣ ይከኣሎ ክደብ ዘበዘብ፣ ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል መሩባ፣ ፈልከት ናረ ረኺበን ሰበባ፣ እኩት በለን መሬት ምስ ተኸባ፣ ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ጋሪባ። ወልደ መብራቱ ነምበር 8። ጅግና ይከኣሎ፣ ምሕዝኣብ፣ ሶሪ፣ ተወልደ ምሕዝኣብ። ድምፂ ሰላም፣ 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 ሰላም። ይበስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣፍ ዓመትና ናብ ማሕተም ሰዓታ፣ ኣፍ ዓመትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ፣ ንኺድ፣ ንኺድ ጥራይ። ነምበር 9። ጽሒፍካያ ዛንታ። ሳሙ ጉባኤ። ነምበር 10። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዘገላይ ባህላይ። ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኩልኹም ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና ናይ ትማሊ ካልኣይ ክፋል ሒዘልኩም እየ መፂአ ዘለኹ። ትማሊ ዘይነበርኩም ሎሚ ዘላ ኣርእስትና ኸ እንታይ እያ ትብል? ከዳዓት ካብቲ ዝኸድዕዎምን ናብቶም ዝኸድዕዎም ዘለዉ ህዝቢ ይኹን መንግስቲ ሲ ካብ ክልቲኦም ክብሪ ኣይረኽቡን እዮም ኣብ ዝብል መደብ ናይ ሎሚ ምሸት ብኸምኡ ኢና ክነምሲ። ሰናይ ምክትታል ይግበረልኩም። ርእይቶኹም ከዓ ፈይፈይ ኣብ ምባል ኣይትሕመቑ ኢኹም። ፈይፈይ ክሳዕ ተብሉ ከዓ ከምዚ ትፈልጥዎ መቸም እንሆ ሓንቲ ሙዚቃ ክጋብዘኩም እዩ። ኤሪትሪያን ድሪምና ትርፋይ በረኽተኣብ። ብሓፈሻ ቀደም ብጉራዴ ዋልካ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ተጠማዕና፣ ሓርበኛ ዲኖ ዝለበስና፣ ሕረ ናይ ቃልሲ ዝደፋእና፣ ዓቢና ንእሽተና ዝሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መን ይሳዕ? መን እዩ? ኣየወ ክትሓስቦ ገለ ገዛቲ። ገለ ይስማዕ እማቶም ቅናት ዓመፅቲ። ክንደልካ ክትስብስብ ግፍዖም በብሓንቲ። ቀበርናዮም ኣይርኢ ሰብን ሰላም ራህዋ ዘለኣለም። ምድረ ሰማይ ይላገብ ይጥለብ ከም ኣፍ ዕንቂ። ዝኸበልከት በሊና ዶ ከይንድበ ከም ጨርቂ? ብሓሶት ዶ ከይትቕበል ሓቂ? ግዲ የብልኩን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር ብሓውና ይለቕመጹ። ልዋም ንኽረኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውሶም። ንዓና ዝበልዎ ናባቶም ተጠውዩ፣ ኣፍካ ተደሰቑ፣ ኢዶም ተፈደዩ፣ ዓለም ረየቶም ተጠሊዖም ተውዩ። ሓፍ ተጠቕወሉ በዓል ዓምበርበራ ሕቆኦም ተሰሩ። ኣካ፣ ኣቲ ሓዝቢ ዶ ቁሩብ ልቢ ኣለዎ? እዚ ኩሉ ክውቀር ርእሲ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢዶም ሂቦም። ስዩ ምባል ድሕትርዎ ወይ መምለስ ገዛ ኣንሲኦም። እኳ ዝያሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነብሑ እዮም ዝብሉ ብዕሉጋት፣ ነዚ ኣየድልዮምን ኣይግብኦምን ምሕረት፣ ባርዕ ኣይሃምኮም ይቀጽዑ። ህልም ክጭብጡ ሓለፍለፍ በሃልቲ፣ ንዕረት ዘይምኖ ምብላሽ ፈተንቲ፣ ሳንቲማ ኣይረኸቡን እንትርፎ መድረስቲ። ክራር ሓዊ ኮይኑ እዚ ኩሉ ጃስራ ብኽእለት ኤርትራ። ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና፣ ኣሲላ የቑዕና ሎም መዓልቲ ዓሊና። ዓጋት የብልናን ሓንቲ ካብ ወሲና። ቀደም ምስ ጨከና ሽሕጥ ኢልና። ወሲልና ኣይንመልስን ተማጅና። ምንግርና እውን ኣይንተርፍን ከይዘለልና። ክርዳድ ሓደ እኽሊ ኣንፊልና ጸሪግና። ሃየ ንቀላጠፍ ንሕፈስ ንበል። ድል ከም ንረክብ ጥርጥር የብልና። ስጋብ እታ ለጋ ዕላልና ጸባና ተስፋይና ዕንጋለ ህይወትና ማዕከና ሽሻይና ዘንጽረላ የለን ጽያኔ ዓይና ሰውራ ምድሪ ኤርትራና። ኢንታ ለጋ ዕላና ጸባና ተስፋይና ዕንጋለ ህይወትና ማዕከና ሽሻይና ዘንጽረላ የለን ጽያኔ ዓይና ዓድመን ሰውራ ምድሪ ኤርትራና ኣይበሓልዋና። ሕራይ ተኸታተልቲ መደብና፣ ሃይ ኢልኩም እንተኾንኩም ዕድል ንዓኹም እዩ። ዛጊት ሃይ ዝበለ የለን። ካልኣይ ክፋል እዩ። ትማሊ ምናልባት ገለ ድውል ድውል ኣቢልኩም ነይርኩም፣ ምናልባት ዝተረፍኩም እንተለኹምን ቀዳምነት ንዓኹም ዕድል ክበኩም ዝብል ርድኢት ኣለኒ። እንተኾነ ኩሉ ግዜ ግዜና ግዜና ወርቂ ክንጥቀመሉ፣ እቶም ኣብ ስራሕ ዝወዓልኩም ቀልጢፍኩም ክትዕርፉ፣ እቶም ኸዓ ቀልጢፍና ሸረር ክንብል ዓርቢ ሓራስ እንዲ ሎሚ። ስለዚ ናይ ሎሚ ካልኣይ ክፋል ኣርእስትና ኸዓ ኩሉ ግዜ ከምቲ ትማሊ ዝበልናዮ ከዳዕ እንታይ ማለት እዩ? ጠላም። ጠላም እንታይ ማለት እዩ? ሓሳዊ። ኣብ ዓለም ክብሪ ኣለዎ ድዩ ጠላምን ሓሳውን? እዋ። ነታ ዘጥበትካ ኣደ ድኻ ሓድኻስ ነዛ ጡባ ድዕበየትካ እንድሕር ክሒድካያስ ከመይ ገይራ እታ ካልእ ኣደ ጡብ ትኣምነካ? እታ ዘይዕበየት ትኣምን? ኩሎም እዞም ረሲኣን ናይ ዘመንና ብስም ሃገረ ኤርትራን መንግስቲ ኤርትራን ዝሽቁጡ ፍላስፋታት ናይ ሓሶት እንታይ እዮም እዚኦም? ኩሎም ረሲኣን እዮም። ረሲእ እንታይ ማለት እዩ? ሓሳውን ለኽባጥን መጣቕዕን እዩ። ብኹሉ ኸዓ ክብሪ ዘይብሉ ነብር ኣብዚ ዓለም። ሞቱ ሞት ክናና ኸውን፣ ህላዊኡ ኸዓ ናይ ሕሱራት እዩ ዝኸውን። እዞም ሕሱራት ናይ ዘመንና እንታይ እዮም ዝገብሩ ዘለዉ? ብስም ህዝብን መንግስትን ኤርትራ ዝቆሽሹ ሓሰውትን መላኻዕትን ብኣና ክብሪ ይብሎምን ብማሕበር ለማኖ ኸዓ ክብሪ የብሎምን። ኣብ ዓለም እቲ ዘሕዝነኒ ዝገርመኩም ኤርትራዊ ዝብል መንነት ዘለዎ ኣብ ልዕሊ ማሕበር ለማኖ ትግራይ ክሰግድ ከሎ ሞት ናይ ሙታን ረሲኣን ናይ ረሲኣን እዩ ብኣይ ብሄኖም። ሰብ ክፍጠር ከሎ ነናቱ ክብሪ ኣለዎ። ሃገራዊ መንነቱ ከኽብር ኣለዎ። ኣብዚ ዓለም ክኸብር ተኾይኑ ኩሉ ኣብ ዓለም ዘሎ ከም ዝደለኻዮ ዘይኮነሲ፣ ከም ዝጸናሓካ እዩ። ከም ዝጸናሓካ ክትገብር እንድሕር ኮንካ ኸዓ ከም ዝደለኻዮ ክትገብር ክትብል ሃገራዊ መንነት ኣይሽየጥን እዩ። ሃገራዊ መንነት ዝሸጠ ብሰማይ ክብሪ የብሉ፣ ብምድሪ ኸዓ ክብሪ የብሉ። ይቕሬታ ይተሓዙለይ፣ እስኩዛ። ሕጂ እንታይ ኢና ንብል ዘለና ናይ ሎሚ ምሸት ኣርእስትና? እዞም ከዳዓት ንብሎም ዘለና ኩሎም ኣጥባት ኣዴታት ኤርትራውያን ዝነኸሱ፣ እሞ ኤርትራዊት ኣደ፣ እሞ ጠምያ ጸሚኣ ዓንጊላ ወደይ ውላደይ ጓለይ ትብል ኣደ፣ ኣብ ውሽጢ ግንባር ኮቦሮ ሒዛ እንጣጢዕ በጽቢጻ ምስ ደቃ ትዋጋእ ኤርትራዊት ኣደ፣ ኣጽዋር ተሓንጊጣ ምስጢር ደቃ ኣብ ማህጸና ዓቒራ እምቢ ንመግዛእቲ ትብል ኤርትራዊት ኣደ ዝኸድዕ ኣብ 21 ክፍለ ዘመን ህይወት ኣለዎ ኢልኩም ትኣምኑ? ረሲእ እምበር ናይ ብሓቂ ኸ ሰብ ኢልኩም ትሓስብዎ እዚኦም? ብኣና እንተዘይከብሩስ ብኻልእ ኸ ክኸብሩ ኢልኩም ትሓስቡ? ሃገራዊ መንነት ዝሸይጥ ናይ ባዕዲ መንነት ክቕበል እውን ዓቕምን ብቕዓትን የብሉን። ምኽንያቱ እቲ ባዕዲ ኩሉ ግዜ ንዕኡ እንታይ ይብሎ? ሓሳውን መላኽዕን ለኽባጥን ሎቕማጥን ምዃኑ እዩ ትፈልጦ። ክሳብ እቲ ዝደለዎ ግን እንታይ ይገብር? ኣዮኻ ናይና እንዳበለ ሎቕመጽመጽ ኣብሎ መዓር የልሕሶ እሞ ኣብ መጨረሻ ኸዓ እንታይ ይገብሮ? ቀደም ቆልዑ ከለና ዝከረኒ፣ ቀደም ቆልዑ ከለና፣ ጭሩ ክትሕዝ እንድሕር ደሊኻ እኽሊ ትገብር እሞ ገለ መዕበጢ ዝበሃል ኣሎ፣ ከምዚ ሰፍኢ ስጉርፎ ዝበሃል ዘይትፈልጥዎ ከይትኾን እቶም ትፈልጥዎ። እኽሊ ካብኡ ትገብረላ፣ ሕጂ ጥብጥብ ተብለላ እሞ ኣብታ ቀንዲ እክብ ድበላ ትገብር። ሕጂ ናብኡ ክትኣቱ ኣለዋ እታ መድፈና። ልክዕ ጸላኢ ከምኡ እዩ ዝገብረካ። ጥብጥብ እንዳበለ ዶላር፣ ዶላር፣ ዶላር እንዳበለ ኣብ መጨረሻ ድፍን እዩ ዘብለካ። ድፍን ምስ ኣበለካ እንታይ ክትገብር? ክብሪ ናይቲ ለይትን ቀትርን ከርተት ኢሉ ዘዕበየካ ህዝብን መንግስትን ክሒድካ ካብቲ ባዕዲ ኸዓ ክብሪ የለን። እዘን ኣዕዋፍ እኮ ኣብ ካልእ ዝብላዕ ኣይምሰኣናን። ኣብታ መድፈና ክኣትዋ ከለዋ ግን ኣኺሎን ንጥፍኣተን እየን። መጻወቲ ንገብረን፣ ገሌና ንፍንወን፣ ገሌና ኸዓ ንቐትለን ማለት እዩ። ኩሎም እዚኦም ንሪኦም ዘለና ናይ ዘመንና ፍላስፋ ኢና ዝበሃሉ፣ ኣነ ናይ ብሓቂ እየ ዝብለኩም፣ ሞቶም ኣኺሉ ቀደም እውን ዝሞቱ እዮም። ምስ ምዉታት ትዛረብ እንታይ ስለ ዝኾንካ ከይትብሉኒ ግን፣ ሓደ ሓደ ግዜስ እንታይ ይመስለኩም? ምዉት ክመውት ከሎስ ለኪምካ ኸይድ እዩ። ገለ ንኣሽቱ፣ ገለ ኸዓ ስንኩፍ ዝበለ ኸዓ ሓንጎሎም ኣይሰኣኑን ኣይሰኣናን እሞ ለኪሞም ከይከዱሲ መብርሂ ክንገብረሉ ስለ ዝደለኹ እየ። ወያነ ኢና ንብል ዘለና። ወያነ ቃል ብቓሉ እንታይ? ወይ ኣነ ማለት እዩ። ወያነ እንታይ ማለት እዩ? ኣብ ጽንኩር ኩነታት ወያነ፣ ኡይ፣ ወያነ፣ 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 ካብኡ እዩ ዝብገስ ናይ ወያነ ስም። ማሕበር ለማኖ ትግራይ 76 ተሲኣ ንለመና እያ ተጠናቕቕ። ካብ ፍጥረት ናታ ክሳብ ሕጂ ኣስቲል ነው። ኣብ ሕጂ ኣብ ሓንቲ ምዕብልቲ ሆቴል ኣለኹ። ዓንኬል ከምዚኣ ኢሉ ትግራዋይ ዘበለ ማለት እዩ። እዚ ኸዓ መን እዩ? እቲ ስልጣን ወዲ ዓድዋ ዘበለ። ኣብ ዓለም ብደቃ ዝቕተል፣ ብደቃ ሕስረትን መከራን ዝረኸበት ትግራወይቲ ኣደ ጥራይ። ብደቃ ዘይትኸብር ትግራወይቲ ኣደ። ናይዚኦም መጋበርያ ዝኾኑ፣ ናይዚኦም ረስሓት፣ ናይዚኦም ብዕሉጋት ዝኾኑ መጋበርያ ኸዓ እንታይ እዮም እዚኦም? ረሲኣን ሃገራዊ መንነት ናትና ኣለና ኢሎም ክዛረቡን ኣይነፍቅድ ኢና ንሕና። ኩሎም እዚኦም ንሃገርን ህዝብን እንተተሓልዩ ቅድም ንነብሶም ምረስዑ። ጸሊም ሻንጣ ከይዶም ኣብ ኣሜሪካ፣ ኣብ ኡጋንዳ፣ ኣብ ጃፓን ኮይኖም እዚኦም እንታይ እዮም ዝገብሩ? ናይ ሎቕመጽመጽ ዶላር ዝለመዱ፣ ንሃገር ኣይጠቕሙ፣ ንደቆም ኣይጠቕሙ፣ ንስድርኦም ኣይጠቕሙ። እንታይ ዳ ውልቃውነት እዩ ናቶም መንነት። ውልቃውነት ተጠቒሞም ከዓ እንታይ ይገብሩ? ስም ናቶም እንታይ እዩ? ሓልዮት ህዝብን ሃገር ንመስል። ፍትሒ ይበሃል። ፍትሒ እንታይ ማለት እዩ? ፍትሒ ንመንእሰይ ኣብ ኤርትራ ዘሎ ዘቒቕካ ኣውፂኻ ንሃገር ኤርትራ ከተባድማ ድዩ ፍትሒ? ነቲ ውደሎ መንእሰይ መልሚልካ ሃገር ክትሃንፅ፣ ሃገር ክተውሕስ ኣየናይ እዩ እቲ ፍትሒ? ነቶም ርእሲ ዘለኩም ምምላሱ ኣይፅግሞም፣ ነቶም ርእሲ ዘይብልኩም ግን ሃገራዊ ፍትሒ፣ ሃገራዊ ኣብታ ሃገር ዘሎ ክዳኑ ዘይቀየረ ለይትን ቀትርን ን100 ወለዶ ወይ ን30 ወለዶ ን40 ወለዶ ክብል ክሳብ ሕጂ ዘገም ዝብል ዘሎ ከምዘን ንነብረለን ዘለና ምዕቡላት ኣባሓጎታቶም ዝሃነፁሎም ከምኡ ክገብሩ ኣቦታትና ኣባሓጎታትና ከዓ ከርተት ዝብሉ ዘለዉ እዚኦም እዮም ሰብ ፍትሒ ዝበሃሉ። ኣየነዳ እዮም እዚኦም ፍትሒ ኢሎም ዝሽቅጡ ዘለዉ፣ ዲሞክራሲ ኢሎም ዝሽቅጡ? ዲሞክራሲ እንታይ ማለት እዩ? መደቀስኻን መሕደሪኻን ኣጣጢሕኻ ክትፎ ናይ ማሕበር ሎማኖ ትግራይ ክትበልዕ፣ ጓል 17 13 ጓል ኣምሓረይቲ ወይ ትግራወይቲ ክትድውር፣ እዚ ድዩ እቲ ሃገራውነት ዝበሃል? እዚ ድዩ? ኩላኹም ንፈልጠኩም ኣንቱም ለቆማጣት ምበልናዮም፣ ግን በብሓደ ዘይኮነስ ዋላ ምስ ስእሊ መቕረብና ኣለዎም ንኩላቶም እዞም ለቆመፅ ንብሎም ዘለና። እዚኦም ለቆማጣት ኩሎም ሃገራዊ መንነት እዮም ክሒዶም ካብ ቀዳማይ ወራር ኣትሒዞም። ቀዳማይ ወራር ከመይ ነይሩ? ካልኣይ ወራር ከመይ ነይሩ? ሳልሳይ ወራር ከመይ ነይሩ? ንኤርትራዊ ኩሉ ንጹር እዩ። ኣብ ቀዳማይ ወራር ወያነ ነይሩ ኣይነበረን። ዕጥቂ ነይርዎ ኣይነበረን። ዋላ እንተነበረኸ ምስ ዋና ክወዳደር ዝኽእል የለን። ዋላ ካልኣይን ሳልሳይ ወራርን ምዝላቕን ምውራድን እንተነበረ ብሕጊ ወታደራዊ ትእዛዝ ናትና እውን ምስ ዋሕዲ ቁፅርና ምውራድን ምድያብን ምዝላቕን ምቕራብን እዚ ተፈጥራዊ ባህሪ እኳ እንተዘኾነ ኩሉ ስለያዊ መርበብ ግን በዞም ከዳዓት ኣጥባታት ዳትና ዝነኸሱ እዩ ነይሩ። ኣስተኳሽ ናቶም ንሶም፣ ልቆምፅ ልኡኻት ናቶም ንሶም፣ ተሰዓርነት ተንበርካኽነት ደርኣዩ ንሶም። ሕጂ ያኢ እዚኣቶም ሲ ዲክታተር ኣሲርና፣ ዲክታተር ሰጒጉና፣ ዲክታተር መን እዩ እቲ ዲክታተር? ንሶም እዮም ዲክታተር። ኣደ 10 10 ዝኸፈለትሉ ሃገር፣ ኣደ ሓደ ሓደ ዝኸፈለትሉ ሃገር፣ ኣብ ማህፀና ምስጢር ደቃ ዝዓቀበት ኤርትራዊት ኣደ፣ ብማህፀን ደቃ ኣይ ዘይትብል ኤርትራዊት ኣደ፣ መን እዮም እዚኦም ነዛ ሃገር እዚኣ ክሸጥዋ ዋጋ ዕዳጋ ዳትውላ? ኣብ ባፅዕ ሓደ ፓላሶ፣ ኣብ ኣስመራ ሓደ ፓላሶ፣ ኣብ ጋሽ ባርካ ሓደ ፓላሶ፣ ዞባ ደቡብ ሓደ ፓላሶ፣ ኣብ ሰሜናዊ ደቡባዊ ቀይሕ ባሕሪ ሓደ ፓላሶ ክውንኑ መፅብዓ ዝተኣተወሎም ብምዕራባውያን እዮም እዚኦም። ገለ ካብኣቶም እዞም ኣብ ደገ ዘለዉ ናቶም ከም በዓል መስፍን ሓጎስ ዶ፣ ከም በዓል ዓንደ ብርሃን ዶ፣ ከም በዓል ገለ መለ ገለ ንብሎም እዚኦም ኣድሓኖም ዶ ገለ መለ ዝበሃሉ እዚኦም። እዚኦም መፅብዓ ዝተኣተወሎም ካብቶም ጉጅለ 15 እቶም ቀንዲ ዝነበሩ በዓል ድሩዕኻ እዚኦም መፅብዓታት እዩ ነይርዎም። ህዝብና ግን ኣብቲ ግዜ እቲ ወዲ እታ ምስኪን ፃሕ ብላ ኣሎ ኣብቲ ግንባር ንስሊኣ ንድሕነታ ኢሉ ፃሕ ብላ ኣሎ። ብሉፃን ሕሩያን ዓሻውል ዕድሚኦም ይዝርግሑ ነይሮም ኣብኡ። ንሳቶም ግን ቢራ ልቕምፁ ነይሮም። ነዚ ዘይረኣየ ኣይኣምንን እየን፣ ግን ንሳቶም እዮም እዚኦም ኩሎም። ጉጅለ 15 ሰዓብቶምን ኩሎም እዚኦም ሕሙማት ናይ ቀቢላ ዘለዎም፣ ሕሙማት ናይ ኣውራጃ ዘለዎም፣ ሕሙማት ናይ ስልጣን ዘለዎም ኩሎም እዚኣቶም እዮም ነዚ 19 ሰማዕታት ክንከፍል ዝስሕቕሉ ዝነበሩ። ይሰሓቖም ድዩ ግን እዚኦም? ቢራ ሰተ ድዩ ኣብቲ ግዜ እቲ? ኤርትራዊት ኣደ ግን እምበር ዶ ጥዒኹም ኢኹም ደቅና? ደቅና ብግንባሮም እምበር ብድሕሪኦም ክህረሙ ርኢና ኣይንፈልጥን። ስለዚ ኩነታትኩም ፈትሹ ዝበላ ሓርበኛታት ኣዴታትና ነይረን። ካበይ ግን ተበጊሱ እዚ? ካብኦም ካብቶም ብልሽዋት፣ ካብቶም ተንበርካኽነት ዘርኣዩ። እሞ ኸ እንታይ እዩ እቲ ተንበርካኽነት ተኢልና? ምእንቲ ረብሐኦም። ጅግንነት ኤርትራዊ ጠፊእዎም ኣይኮነን። ኤርትራዊት ኣደ እንታይ ከም ዝኸፈለት ጠፊእዎም ኣይኮነን። እንታይ ዳ ምእንቲ ረብሓን ትካቦን ምጽወታን። ምዕራባውያን ኩሉ ግዜ ንኤርትራ ክትህሉ ዘይደልዩ እዮም። ናይ ምዕራባውያን ግዙኣት ዝነበራ ሃገራት ኣፍሪቃ ኸ ሓንቲ ቀዳመይቲ ማሕበር ለማኖ ትግራይ። ማሕበር ለማኖ ትግራይ ማለት ቃል ብቃሉ ብዘይረሃፅዎ ገንዘብ ክነብሩ ዝደልዩ፣ ዘይረሃፅዎ ገንዘብ ዝዘምቱ፣ ናይ መሳኺን ህዝቢ ዝዝርፉ፣ ኣብ ዓለም ምሉእ ተራእዩ ዘይፈልጥ ኣብ 21 ክፍለ ዘመን ኤርትራዊ ብሰንኪ መንነቱ ናይ 100 ዓመት ዘጥረዮ ንብረቱ ተዘሚቱ፣ ሰበይቱ ተመንጢሉ፣ ጓሉ ተመንጢሉ፣ ወዱ ተመንጢሉ፣ ቀሺ መስቀሉ ተመንጢሉ፣ በበይኖም ፋሕፋሕ ደበልዎ። ናይ ዘመንና ኣረሜን፣ ናይ ዘመንና ኣኼስ፣ እዞም ባዕልና ዕጥቂ ዘዕጠቕናዮም፣ ባዕልና ዝመሃርናዮም፣ ባዕልና ንኢትዮጵያ መን ምዃና ዘፍለጥናዮም ኣረሜን፣ ናይ ኣረሜን እዞም ሕጂ ኣብ ሓንቲ ሆቴል ተኣኪቦም ዘለዉ። ነዞም ኣብ ሓንቲ ሆቴል ዝተኣከብሉ ምኽንያታት ግን እዚኦም እንታይ እዮም ዝገብሩ ነይሮም ንዓና? መጋበርያ ናትና ሊኦኾም እዞም ንብሎም ዘለና ከዳዓት ደቂ ሃገር ንብሎም ዘለና ሕጂ ዓዘፍዘፍ ዝብሉ ኣብዚ ዩቱብ ኮይኖም ኩሎም እዚኦም ኣንጻር ህዝብን መንግስትን ኤርትራ ዝገጠሙ እዮም። ኣንጻር ልእላውነት ናጽነት ዝገጠሙ እዮም እዚኦም። ሓደ እኳ ካብዚኦም ንናጽነት ኤርትራ ዝድግፍ የለን። ንናጽነት ኤርትራ ዝኣምን የለን። ን21 ክፍለ ዘመን ዝተሰውኡ 19,000 ሰማእታት ኣሽካዕላል ዝጻወተሎም ዘሎ ብሽሞም ትሽቅጥ ዘሎ። እዚኦም እንታይ ገብሩ? መበል 6 ዓመት ኣብ ባሕሪ ዝጠሓሉ ኤርትራውያን ሓዚንና ኣለና። መን እዮም እዚኦም ዝሓዝንሎም? ባዕላቶም ካብ ኤሪትራ እዮም ኣውፂኦሞም። ሁማን ትራፊክ ዝሰርሓ በዓል ንሳተን እየን። እዚአን ሓዝና ኢልኩም ትሓስቡ? ኩሎም በዓል ዓንደ ብርሃን ወልደ ገርግሽ ኣብኡ ስርሖም እዩ። በዓል ነዚአን በዓል ሜርየም ትብለን፣ በዓል ዶ እዚኣ ፈንጓፅ መን ኢኹም ተማም ትብሉ ኣብርሃፅዮን ዶ በዓል ካልድ ዓብዱ በዓል ኣባ ሙሴ በዓል ገለ እዚኦም ባዕሎም ሁማን ትራፊክ ዝሰርሑ እዚኦም ባዕሎም ኣብ ባሕሪ ዘጥሓልዎም ባዕሎም ሓዝሉ ነው ኢልኩም ትሓስቡ። ቢዝነስ ኢዝ ቢዝነስ፣ ግን ብህዝብኻ ቢዝነስ የለን። መን እዮም ግን እዚኦም ድሕልና ገበብል ናይ ዘመንና፣ ኣትማን ናይ ዘመንና፣ ኣረሜን ናይ ዘመንና፣ ረሲኣን ከዓ ናይ ዘመንና እዮም። ዝኾነ ኤርትራዊ ኣብቲ ኤርትራ ከም ዝደለኻዮ ምንባር ከም ዘየለ ኩሉ ንፈልጥ ኢና። ግን ከ ናይ ደገ ተጻብኦ እንተሎ እቶም ኣቦታትና እውን ኣይጠዓሞምን። ኤሪትራ ኣብ 7 ዓመት ዘርኣየቶ ዕብየት ንዓለም ዘሰንበደ ንዓለም ዘንፈጥፈጠ እዩ። ንሳ እንዳማዕበለት ትም ኢልና ጣሚርና ኣይንርእን ዝበሉስ ጭፍራ ስርዓት ማሕበር ለማኖ ትግራይ ግን ኣብ 1998 ኲናት ኣዊጆምልና። ምኽንያቱ እቲ ምዕባለ ንወያነ ዘስግኣ ስለ ዝነበረ፣ ንምዕራባውያን ዘስግኦም ስለ ዝነበረ፣ ኤሪትራ ን19,000 ሰማእታት ልዕሊኦም ስንኩላን ክትከፍል፣ 28 ዓመት ከኣ ግዜ ክትባኽን፣ መንእሰያት ከኣ ብሁማን ትራፊክን ተገፊፎም ንኢትዮጵያ ክሰግሩ፣ ንሱዳን ክሰግሩ፣ ካብኡ ከኣ ብሽሞም ኩሉ ትግራዋይ ንኣሜሪካን ንካናዳን ክሰግር፣ ኤርትራዊ ከኣ ኩሊቱ ክሽየጥ ንሰሃራ ከኣ ከምዚ ዝገበረት ምዕራባውያንን እዞም ንብሎም ዘለና ዕሱባት ናይ ዘመንና ከም በዓል ሜሮን፣ ከም በዓል ሙሴ፣ ከም በዓል ገለመለ። እዚኦም እዮም እቶም ኣንጻር ኤርትራ፣ ኣንጻር ህዝቢ ኤርትራ፣ ንህዝቢ ኤርትራ ከባድሙ ነደ ኤርትራዊ ዝጻወቱላ ዘለዉ። እዚኦም እዮም ቀዳሞት ብሕጊ ክሕተቱ ዝግብኦም። እዚኦም ሓተትቲ ደይኮኑስ ተሓተትቲ እዮም። እዚኦም ሎቕማጻት፣ እዚኦም ኣንጻር ፍትሒ ዝቃለሱ እምበር ደለይቲ ፍትሒ ኣይኮኑን። ማሕበራዊ ፍትሒ ዝነገሰ ሃገር ክሃንጹ ደይኮኑስ ኤሪትራ ብኻልኦት ክትባድም፣ ብኻልኦት ክትቆጻጸር፣ ኤርትራዊ ከዓ ከባድም ስጋብ ሕጂ ድጉስጉሱ ዘለዉ እዮም። ኩሎም ከዚኦም እንታይ እዮም? ናይ ዶላር እዮም። ብዘይ ዶላር ጠቕሙ ረሲዑ ከርተት ዝብል ዘሎ ተጋዳላይ ህዝቢ ኤርትራ ግን ክሳብ ሕጂ ንሃገሩ ኣውሒሱ ነተን ከንበርክኽኦ ዝሓሰባ ዓለም ከዓ ኣንበርኪኽወን። ብምንታይ እዩ? ብሃገራዊ መንነት ክብሩ እዩ፣ ብጽንዓቱ እዩ። ጽንዓቱን ትብዓቱን መወዳድርቲ ዘይብሉ ህዝቢ እዩ። ህዝቢ ኤርትራ ክንብል ከለና ነቶም ሓደ ክልተ ጉርዲ ወዲ ጉርዲ፣ ከዳዓት ወዲ ከዳዓት፣ ብዛዕባ ፍትሒ ዝሽቅጡ፣ ብዛዕባ ካልእ ኣስማት እንዳጠመቑ፣ ሎማዓንቲ ኣቦ ወንበር መሪጽና፣ ሎማዓንቲ ሓደ ፈደረሽን ቆሪጽና፣ ሓደ ኸኣ ሎማዓንቲ ሰቒልና፣ ሓደ ኸኣ ሎማዓንቲ ውሪድና፣ ሎሚ ኸኣ ተስፋ ኣለና፣ ሎሚ ኸኣ ክንሰግር ኢና። መን እዮም እዚኦም ግን? ባና ክብሪ የብሎምን። ብጸላእቶም ከኣ ቀዳሞት ፍንፉናት እዮም ዝገርመኩም። ወያነ ንዕኦም ብሕም እንተኢልካማ ከጥፍኣካ እየ። ከምኡ ዝበልዎም ኩሎም ንፈልጦም ኢና። እዚኦም ዝረኣኹሞም ኩሎም ሕጂ በዓል ዓንደ ብርሃን፣ በዓል ገለመለ፣ በዓል ገለ ሓቂ ዝዛረቡ ዝመስሉ ከምዚኦም በዓል መስፍን ሓጎስ ቅልቅል ኣይብሉን እዮም። ብሕም እንተኢልካማ ብስሩ ክነጥፍኣካ ናበይ ንወረ ዓፋፋ እዮም ዝብሉ። ዓፋፋት እዮም ብኦም ዝፅውዑ። ሕጂ በዘን ሜድያ ናይ ትግራይ ገይረን ዝፃወቱ ዘለዉ። ናይ ሜድያ ትግራይ እዛ ዝረኣኹማ ቢቢሲ ትግራይ እያ። ኣብ ትግራይ ብፍላይ ወረዳ እንድርታ ሕጂ ዝግበር ዘሎ እንድሕር ሪኦኹሞ ባንዳ ተባሂሎም ዝቕተሉን ዝሕረዱን ዘለዉ ዜጋታት ትግራይ እስኪ ቢቢሲ ኣበይ ደኣ ኣላ? ኣበይ ኣላ ቢቢሲ? ሕጂ ነቶም ከዳዓት እየ። እቲኦም ትግራይ ንትግራይ ይከላኸሉ ኣለዉ። እቶም ከዳዓት ከኣ ንህዝቢ ኤርትራ እንታይ ይገብሩ? ኣብ ጉድጓድ ክመልሱ ኢሎም። ጠላማትን ከዳዓትን ብኣና ዘይከበሩ ብኦም ከኸብሩ ዘለዉ። ንዓና ስለ ዝኸድዑ ዘለዉ እሶም ኣኽብርዎም ኢልኩም። ንሳቶም ንሃገሮም እዮም ዝጋደሉ ዘለዉ። ዋላ ይሕመቑ ይጸብቑ እቶም ቢቢሲ ትግራይ ዝበሃል ቢቢሲ ዓጋመ ማለት እዩ። ኩሎም እቶም ኣብኡ ተዋፊሮም ዘለዉ መስትያት ዶ ገለ ዶ ጸልማት ዶ ብሩህ ዶ ዝበሃሉ ኩሎም ግን እዚኦም እንታይ እዮም? ናይ ረብሓ ብገንዘብ ወያነን ምዕራባውያን ተመዊሎም ንኽብሮም ሸይጦም ክብሪ ህዝቦም ክሸጡን ክብሪ ሃገሮም ክሸጡን እዮም ዝጓዩ ዘለዉ። ክብሪ ናቶም የለን፣ ኣይረኽብዎን እዮም። ዋላ ሞይቶም ኤይ ድብለሎም የለን። ዋላ ሓንቲ ደርሆ ኣብቲ ከባቢኦም ኣይትውዕልን እያ። ብደርሆ ከማን ኣይተስከሩን እዮም። ሓደ ዓንደ ብርሃን ካብቲ 80 ሚልዮን 70 ሚልዮን ኣለኒ ክተቱ ኢሉ ዝፍክር ዝነበረ ኣብ በዓል ኣፍሪቃ ናይሮቢ ገለመለ ዝፍክር ዝነበረ ኣበይ ኣሎ? ኣብ ኣውራጃ ተሰኪዑ ኣሎ። ኣውራጃ ከኣ ኣላ፣ ኣነ እኮ ከምዚ እየ፣ ኣነ እኮ ከምዚ እየ። ነዞም ናይ ባሕርስ መይቶም ኢሉ ከኣ ፖስት ገይሩ። ይድንግጸልኩም፣ ይሓመልኩም ገለ። ሓደ መዓልቲ ብዛዕባኦም ሓሲቡ ይፈልጥን ዝገርሞም። ሓንቲ መዓልቲ ካብ ዓራት ወሪዱ ደቂሱሎም ኣይፈልጥን። በዓል ሜሮን ከምኡ ብላ ጸሊም ተኸዲነን በዓል ሙሴ ግልም። እሶም ካብቶም ሎቕማጻት ንዓለም ከምጽኡ ሰማይ ጠቀስ በላሶ ክሰርሑ ብናብርኦም ዝጓዩ ዘለውሲ ሓለይቲ ህዝቢ ኤርትራ ዝመስሎ ሰብ። ኩሎም እዚኦም ከዳዓት ግን መንፈሶም እንታይ እዩ? ረሲእነት እዩ። ዓቕሞም እንታይ እዩ? ምውታን ትሕቲ ምውታን እዩ። ንዓና ንኤሪትራውያን ከም ኤሪትራውያን ሕጂ ክንገብሮ ዝግባኣና ማለት እዩ። ኣብዚ ዝነበረ ምጥምጣም ግዜ ነዊሕ ግዜ ነንሕድሕድና ንጸራረፍ፣ ነንሕድሕድና ንዋናጀል፣ ነንሕድሕድና በሎ ንበሃል፣ ኩሉ ዝግደፍዎ። እዚ ናይ ዓያሹ እዩ። እቶም ጸጋም መገዲ ዝጸናሕኹም ናብቲ መገዲ የማን ምጹ። ሰብ ክብረቱ ኣብ ሃገራዊ መንነት እዩ። ሰብ ክብረቱ ኣብ ህዝቡን ኣብ ሃገሩን እዩ። ካልእ ክብሪ የብሉ። ኣሜሪካዊ ዜግነት ሃልዎ፣ ወላ ካናዳዊ፣ ወላ ስዊዛዊ፣ ወላ ጃፓናዊ ዜግነት እዩ፣ ወረቐት እዩ። ነዚ ወረቐት ትሪእዎ ኣለኹም፣ ዝኾነ ወረቐት ቡኻ፣ ደሓር እዚ ወረቐት እዚ ቅድድ ቅድድ ኣቢሎም ከይድ ይብሉኻ። ናበይ? ኣብታ ደምን ዓጽምን ዘለዋ መንነት ናትካ ማለት እዩ። ሕጂ እዚኦም ዝሕስዉ ዘለዉ ክብርታቶም ስኢኖም እንታይ ይገብሩ ኣለዉ? ከምዚ ኮይኑ ኤርትራ፣ ከምዚ ኮይኑ ዶ፣ እዚ ዲክታተር መንግስቲ ዶ፣ እዚ ገለ ዶ፣ እዚ ገለ ዶ? ዲክታተር መንግስቲ ኣብ ኤርትራ የለን። ውጹዕ መንግስቲ፣ ብዓለም ለይትን ቀትርን ተጻብኦ ዘለዎ መንግስቲ ግን ኣለና። ምስቲ ሓያል ህዝቢ ኮይኑ ግን ንዓለም ኣብራኻ ዝሰበረ መንግስቲ ኣለና። ልዕሊ መንግስቲ ኤሪትራ ዲሞክራስን ፍትሕን ይሓሊ ኣሎ ዝብለኒ ሰብ እንተሎ ዓሻ ጥራይ። ማሕበራዊ ፍትሒ ዝነገሳ ኣብ ኩሉ ዓለም ልዕሊ ኤርትራ ኣሎ ዝብለኒ ዓሻ ጥራይ። ድኽነት ኣሎ፣ ወ ሰብ ብሃብታም ኣይፍጠርን። እዚአን ንሪአን ዘለና ቅድሚ 60 ዓመት፣ 70 ዓመት ሓሰኻ እየን ዝበልዓ ነይረን። ድኽነት ኣለና። ኣብ ኣጉዶ ንድቅስ፣ ሃብትና ግን ኣብ ሓንጎልና እዩ። ሃብትና ኣብ ልብና እዩ። እናሰሓቕና ብታኒካ ማይ ንነብር። እናሰሓቕና ብቢኬሪ ሻሂ ንነብር ንሕና። ስለምንታይ? ንሕና ኩሉ ግዜ እንታይ ኢና? እምነትና ኣብ ሃገራዊ መንነትና፣ እምነትና ኣብ ሃይማኖትና፣ እምነትና ኣብ ባህልና፣ ፍቕርና ኸኣ ኣብ ህዝብና እዩ። ድሕር ጣይታ ዘይብልካ ካብ ኣሞኻ ጣይታ ምጻእ ኣቢልካ ትድረር ማለት እዩ። ኩሉ ሕጂ ጸላእትና ግን ዝፍትኑና እንታይ እዮም? ሃይማኖት ይብሉኻ። ሃይማኖት ናይ ግሊ እዩ። ዝኾነ ሰብ ሃይማኖት ናይ ግሊ እዩ። ኣነ ክኣምን እኽእል ዘይክኣምን እኽእል። ክጸድቕ ተደልየ ብዝገበርክዎ ግብሪ ይጸድቕ። እዚ ሃይማኖት ናተይ ቲፎዞ ከም ትገብር ገብሩኻ። እዚ ሃይማኖት፣ እዚ ሃይማኖት ሓደ እዩ። ንስኻ ንዝኣመንካሉ ብሴፍ ብኽሳድካ ተቆረጾ። ኣብቲ ሃይማኖት ግን ጠልቀፍቀፍ ኢልካ ኣብ ሃይማኖት ኣብ ፖለቲካ ይእተን እዩ። እዚ ዓንቀጽ 1995፣ ኢዝባር 73 ገለ መለ ኣሎ ኣብ ኤርትራ። ኣብ ሃይማኖት ጣልቃ ይኣትን እዩ መንግስቲ። እቲ ሃይማኖት ኣብ ፖለቲካ እንድሕር ኣትዩ ግን ጣልቃ ኣትዎ እዩ መንግስቲ። እዚ ዓንቀጽ ጽኑዕ እዩ፣ ኣብ ኤርትራ ከዓ ፍሉጥ እዩ። ኩልና ግን ንሕና ኣብዚ ዘለና ሕጂ እንታይ ይኾን ኣሎ ሃገርና? መዝሙር ኤሪትራ። ኤሪትራ በያ ትርከብ? ኣብ ቀርኒ ኣፍሪቃ ትርከብ፣ ምጭውትን ሕፍርትን ብጽግትን፣ ሃገረ ጀጋኑ፣ ሃገረ ሰማእታት፣ ሃገረ ጻዕራማትን ለዋሃትን ፈቃራትን ህዝቢ እያ። ሕጂ ኣብ ኤሪትራ ሓደ ዓቢ ጎስጓስ ይካየድ ኣሎ። እንታይ እዩ እቲ ጎስጓስ? ወፍሪ። ወፍሪ ንመን? ነቶም ደምን ዓጽምን ዝኸፈሉላ ዜጋታት ቅድም። ቅድም ቀዳድም ነቶም ዓጽምን ደምን ዝኸፈሉላ ዜጋታት ወፍሪ። ወፍሪ ኸኣ ንዘለዎ እዩ። ዘለዎ ኸኣ ኣብ ደገ ዘሎ ህዝቢ ኤርትራ እዩ። ወፍሪ ቅድም ንተንቤናይ፣ ወፍሪ ቅድም ንኣሜሪካዊ ንጃፓናዊ ኣይኮነን። ወፍሪ ነቲ ደምን ዓጽምን ኤርትራዊ መንነት ዘለዎ። እዚአን ዝረኣኹመን ቅድም ስራሕ ክትሓትት ከለኻ ቀዳማይ ወዲ ዜጋ እዩ ዝበሃል። ድሕሪኡ ካልኣይ ዜጋ፣ ድሕሪኡ ሳልሳይ ዶ ዋላ ጽጋዕተኛ ዶ ተባሂሉ ነናቱ ኣለዎ። ናብዚ ዓዲ ዘለኹም፣ ኣብ ዘለኹም ዓዲ ሕተቱ። ኤርትራ ካብአን ትኸፍእ ሃገር እያ። ቅድም ቀዳድም ንሃገራዊ መንነት ዘለዎ ወፍሪ። ምኽንያቱ ኤርትራዊ ከይሓለፈሉ ወዲ ተንቤን፣ ወዲ ዓድዋ፣ ወዲ ኣሜሪካ፣ ወዲ ካናዳ ኣይፍቀዱን። ምኽንያቱ ቅድም ሃገራዊ መንነት ዘለዎ ከውፍር ኣለዎ ዝብል እውን መንግስቲ ኤርትራ ሓደ ዓቢ ኣጀንዳ፣ ሓደ ዓቢ ፕላን ኣውፂኡ ኣሎ። ኩልኻ ኤርትራዊ ኸኣ ናብኡ ክትወፍር፣ ዘለካ ገንዘብካ ካብ ስደት ተመሊስካ ናብኡ ክተውፍር እውን ናትና ኩሉ ግዜ ተበጋስነት ወይ ከዓ ተወፋይነት ይሓተና። ኣነ ተቃዋሚ እየ ነይረ፣ ኣነ ዳውን ዳውን ከብል ነይረ፣ መንግስቲ ተኣሰረ ብጥራትካ ይስሕቕ ንመንግስቲ ይፈልጠካ። ናብ ዘለና ከማን ኣይንፈልጠኩም። እዚ ዓሸሹ ትኹን ኩላህና ንሕና ነዞም ከዳዓትን ጠለምትን፣ ደን ጠለምትን ንፈልጦም ኢና። እንተበዚሖም 100 ይበዝሑን እዮም። እዞም ከምዚኣ ገይሮም ዘሽከርክርዎን ብገንዘብኩም ዝሽቅጡ፣ ብገንዘብኩም ዝበልዑ፣ ብገንዘብ ወያነ፣ ብገንዘብ ኣሜሪካ፣ ብሰለስቲኡ እንዳላኽዑ ዝነብሩ፣ ካብ ኩሉ ክብሪ የብሎምን። ግን ክብሮም እንታይ እዩ? ገንዘብ ስጋዕ ዘለና ሓደ ይንበልዕ እዩ። ሎቕመጽመጽ። ሎቕማጽ ክብሪ የብሉን። ሰራቂ ክብሪ የብሉን። ሓሳዊ ከዓ ክብሪ የብሉን። ሓሳዊ ኣብ ሃገር ክነግስ ኣይፍቀድን እዩ። ዋላ ኣብ መጽሓፍ ቅዱስ ኣይፍቀድን እዩ። ሓሳዊ ክነግስ ኣይክእልን። ኩሎም እዚኦም ከዓ ንሕና ኤሪትራውያን ኢና ኢሎም ንኤሪትራ ድሓልያ እንተትኾኑ ኣብ ሁማን ትራፊክን ኣይምስተዋፈሩ። ኩዕሶ ድመፀት ትሰብኮ፣ ክፃወት ድመፀት ትሰብኮ። እዚ ብሰንኪ ዲክታተር ክንድዚ ኣርባዕተ ቆልዑ ሓሙሽተ ቆልዑ እንታይ ይፈልጡ? እዛ ዲክታተር ኣለዉ። ኣብ ትሕቲ ዕድመ ዲክታተር የለ። ኣብዚ ትብሎ ዘለኹም ዲክታተር እዚኦም ክምዕብሉ ክዓብዩ ንዕኦም እወ ክብሪ ዕድል ዝተዋሃቦም እዮም። መን ኣትርፎም ኣሎ እንድሕር ኢልና ካብኣ ምስ ኣትረፍዎም ኣለኹም ረኣዩ ሕጂ ክዝርግሕዎም እዮም። ጥሜት መይትና፣ ተጓሒፍና፣ ዓቕልና ጸቢብና፣ ርዱእና እባ መን እዩ ዝረድኣና፣ ንመውት ኣለና ከብሎም እዮም። መን የትሪፍዎም ግን? ከትርፍዎም ከለኹም ግን ኣጆኹም ገንዘብ ክንበኩም ኢና፣ ንሕና ጥራይ ነቲ መንግስቲ ክሓዱ ተጎስጒሶም እዮም ተሪፎም። ኣይነት እዮም እዚኦም እቶም ኣንጻር ሃገር። እንታይ ከሽሞም? ፍትሒ። ፍትሒ ደይኮኑ እዚኦም ፍትሓት እባ። ሓዳር ዘለዎም ደይኮኑስ ኩሎም ፍትሓት። ካብ ሃገራዊ መንነት ዝተፈትሑ፣ ካብ ባዕዲ ዝተፈትሑ፣ ብገንዘብ ናይ ባዕዲ ኸዓ ነዛ ሃገር እዚኣ ፋሕፋሕ ከብሉ ዝተለኣኹ ዕሱባት እዮም። ኩሎም ምልሻ ስርናይ ማለት እዩ ብሓፂሩ። ኩሎም እዞም ምልሻ ስርናይ ሕጂ ዝዛረቡ ዘለዉ ብዛዕባ ናይ መንግስቲ ኣብ ትግራይ ዘሎ ዲሞክራሲ ክትርኢ ከለኻ ይብል ሓደ ዝሰማዕክዎ። ሓደ ኣብ ኣዝማሪኖ.ኮም እየ ዝነጥፍ ኢሉ፣ ሽሙ ከማን ረሲዐዮ፣ ዋላ እቲ ሽሙ ተረሳዕኩ ከማን ጽቡቕ እዩ። ሜድያ ሃውስ ናይ ትግራይ ኢንተርቪው ትገብረሉ ነይራ። ሻዕብያ እዩ እንዳለ ዝዛረብ፣ ትግራዋይ ድኾንኳ ግን ብስም ኤርትራ ዝዛረብ ስለ ዝነበረ፣ እቲ ብስሩ ለፍርሖ ንዕዑ እንታይ እዩ እዩ ድብለካ። ኣብ ትግራይ ዘሎ ዲሞክራሲ፣ ኣብ ትግራይ ዲሞክራሲ ኣሎ። ኣብ ትግራይ ዘሎ ስራሕ ክሰርሑ፣ በቃ ክምዕብሉ፣ ኣብኡ ክሰርሑ ክጎዩ። ኣብ ትግራይ ዶ ስራሕ ኣሎ? እታ ትግራይ ትበሃል እኮ መሓዩር እኮ እያ። ቁማል፣ ትዃን፣ ጥሜት፣ ዕርቃን፣ ስርቂ፣ ምንዝርና፣ ግብረ ሰዶም ዝመልኣ እኮ እታ ትግራይ ትበሃል። ኣብኡ ዶ ስራሕ ኣሎ? ንዓ ግን ክብ የብላ። ሕጂ ብምንታይ ይሽቅጥ? ሕጂ ብስም ኤሪትራ። ሓያል ኤሪትራዊ ተባሂሉ። እንታይ ታሪክ ህይወትና ትኾን ኤሪትራ ይፈልጣን። ሕጂ እዚኦም ከምዚኦም ሕጂ እንታይ ክገብሩሎም? እዚ ሕጂ ሓደ ሓደ መንእሰይ ደሎ ደድሕሪኦም ዝዓብድ እሱ እዩ ደጉህካ። መንእሰይና ክዓብድ የብሉን፣ ክጽለል የብሉን። ነፍሲ ወከፍ ኤርትራዊ ሰብ ክበሃል እንድሕር ኮይኑ ቅድም ማእዝኑ ክፈልጥ ኣሎ። ሓንቲ መርከብ ክትከይድ ከላ እኮ ኮምፓስ ኣድልያ። ብዘይ ኮምፓስ እኮ ባሕሪ ትኸይድ። ዝኾነ ሰብ ናቱ ኮምፓስ ክህልዎ። ኮምፓስ እንታይ ናቱ? ጽንዓት፣ ዕላማ። ወላ ኣብ ዝኾነ ናብሮ ክዕወት እንድሕር ኣብ ዕላምኡ ጽኑዕ ክኸውን ኣሎ። ኣብ ሃይማኖቱ፣ ኣብ ባህሉ፣ ኣብ ታሪኹ፣ ኣብ መንነቱ ጽኑዕ ክኸውን ኣሎ። ወላ ኣብ ሓሳቡ ከማን ተሪር ክኸውን ኣሎ። መምስ ዝነፈሰ ምንፋስ እንድሕር ትዝክሩ ኮንኩም፣ ኣብዚ መንጎ ኢትዮጵያን ኤርትራን ሰላም ዝተኾነሉ ክንደይ ስሪያ ዝፈትሐት ኤርትራዊ ዝነበረስ ክንደይ ስሪያ ፈቲሓ? ሓደ ንዓይ ዘተሓሳስበኒ ነገር ኣሎ። ትግርኛ ክንዛረብ ትግርኛ ዘይንፈልጥ ምዃንና። ትግርኛ ንዛረብ ትግርኛ ዘይንፈልጥ። ዋ፣ ተደሚርና ኢና ተባሂሉ ነዚ ትግርኛ ዝዛረቡ እቶም ሃገራውያን ዋላ ትኮን ተደሚርና ኢሉ ኢሉ ምንታይ ኢሉ ኢሉ ምንታይ ኢሉ። ሃገር ብሃገር ዝድመር እዩ። ሃገር ብሃገር ኣይድመርን። ሓሳብ ብሓሳብ ግን ይድመር። ናይ ንግዲ ልውጥ ኣሎ፣ ናይ ትምህርቲ ልውጥ ኣሎ፣ ናይ ቦርደራት ምርኽኻብ ኣሎ። እዚ እቲ ምድማር ዝበሃል ናይ ሓሳብ፣ ናይ ምዕባለ፣ ናይ ብልጽግና። ግን ትግርኛ ንዛረብ ንብል እሞ ትግርኛ ከዓ ዘይንፈልጥ ማለት እዩ። ሕጂ ኩሉ እንድሕር ሪኢኻዮ እንታይ እዩ ዘለናዮ ዘመን ሰንኮፍ ዝኾነ ኣተሓሳስባ ዘሎ። እዚ ዋላ ሓንቲ ኣብ ህይወቱ ከማን ርጉእ መንፈስ የብሉ። ሰብ እየ ሰብ ክትብል እንድሕር ኮንካ ኣብቲ መገዲ ባቡር ናትካ ሓዲድ ክህልወካ ኣሎ። ሃገራዊ እምነትካ ስትዕድልቲ ዋጋ ግን ክፈለሉ ጽንዓት። መምስ ዝነፈሰ ንፋስ ዝነፈስ እኮ ሰብ ኣይኮነን። ኣብ ዝኾነ ነገር ክዕውት ኣይኮነን። ዝደመቐ ሃይማኖት ናብ ሃይማኖት ይኸይድ፣ ዝደመቐ ባህሊ ተርኢ ናብ ካልእ ባህሊ ይኸይድ። ዝሓንከሰ ባህሊ ተርኢ ናብቲ ዝሓንከሰ ኸይድ። ዝሞሽሞሸ ኣተሓሳስባ ድሮ ናብቲ ዝሞሽሞሸ ኸይድ። ኣነ መን እየ ኢልካ ቅድም ሕተት። ኣነ ኤርትራዊ እየ። ክብርታትካ ኣብ ምንታይ እዩ ዝምኮርስ? ኣብ ሃገራዊ መንነትካ። ኣብ ዝኸድካዮ ዓለም ሃገራዊ መንነትካ እንተ በቲንካ፣ ከምዞም ጸዓዲ ህንዳውያን፣ ቀያሕቲ ህንዳውያን ትጠፍእ፣ ወይ እዞም ዚንጋሪ ዝበሃሉ ዓዲ ዓዲ ዝልምኑ ሓጸርቲ ሪኢኹሞም ዶ? ፒግሚስ ዝመስሉ። እሶም ሃገራዊ ሃገር ዝበሃል የብሎም። ተወሪሩ ዓዶም። ብሰብ ርእሲ ተወሪሩ። ፋሕፋሕ ኢሎም ነብሩ። ዓለም ከኣ ከምኡ እያ ትደሊ ንኤርትራ። ዝገርመኩም፣ ቬኔዝያ ትበሃል ኣብ ጣልያን ደሴት ኣላ። ቬኔዝያ ትበሃል ሓንቲ ውቅብቲ ሃገር እያ ነይራ ኣብ 17 ክፍለ ዘመን። እቲ ህዝቢ ዝነበረ ግን እንታይ ኢሉ ከምዞም ንብሎም ዘለና ሕጂ? ጽንዓት ዘይብሎም፣ መትከል ዘይብሎም፣ ኮምፓስ ዘይብሎም፣ ስቕ ኢሎም መም ዝነፈሰ ነፍሱ ናይ ዲስኮ፣ ናይ ሳዕስዒት፣ ናይ ገለ እታ ሃገር ዓንዩ። መን ተጠቒማትላ? ዋ፣ ብዘይ ኲናት ጣልያን ሒዛት። እዚ ድዩ ሓቀይ? ሕጂ ኸኣ ዝኾነ ሰብ ናይ ገዛእ ርእሱ እንታይ ክህልዎ ኣሎ? ሓይሊ ክህልዎ ኣሎ ኣብ ውሽጡ። ሓይሉ ኸኣ እንታይ? ጽንዓት። ሓይሉ ኸኣ እንታይ? ትብዓት። ኣነ ኤርትራዊ እየ በሎም፣ ኤርትራዊ እንድሕር ኮንካ። ኤርትራዊ እየ በላ ንነብስኻ፣ ኤርትራዊ እንድሕር ኮንካ። እቲ ኤርትራዊ መንፈስን እቲ ኤርትራዊ ዕግበትን ንዓኻ ንገዛእ ርእሱ መዓልታዊ ሓይሊ ናትካ። ንኤርትራዊ መንነትካ ኣብ ዋጋ ዕዳጋ ኣይትእትዎ። ኣብ ዋጋ ዕዳጋ ንኤርትራዊ መንነት ዝህብ ሰብ ክብሪ የብሉን። ጓል ይኹን ወዲ ይኹን ክብሪ ዝበሃል ኣይረክብን። ናይዝጊ ክፍሉስ ኣብ ጣልያን ከም ኣድጊ ተጓሒፉ ኣብ ፍሪጅ ሰሙን ገይሩ ተደርብዩ። ተጋዲሉ እኮ እዩ ብዓቕሙ ናይዝጊ ክፍሉ። ናይዝጊ ክፍሉ ግን እንታይ እዩ? ቅድም ክብሪ እዩ ሸይጡ። ቅድም ሕሊፉ ንሃገር እዩ ሂቡ። ናይዝጊ ክፍሉ ኣብ ሎቕመጽመጽ ተዋፊሩ፣ ኣብ ንሃገር ምድምሳስ ተዋፊሩ። ናይዝጊ ክፍሉ ግን ኣብ ዓዲ ኣይተውኖ። መሬት ዓድኻ እኮ ቅድም ንስኻ ኣኽብራ። ንዋጋ ዕዳጋ እንድሕር እቲኻ ኣይትኸብረላን ኢኻ ንስኻ። ጉጅለ 15 ተኣሲሮም ኣብ ጉድጓድ። ዋ፣ ጉጅለ 15 ኣብ ጉድጓድ ይቦትኦም። ምኽንያቱ እውን ንበል ሕጂ። ጉጅለ 15 ኣብ ልዕሊ መሬት ከለዉ ንህዝቢ ኤርትራ ኣብ ልዕሊ መሬት ክነብር ኣየፍቀዱን። ንመን ዳኦም ኣፍቂዶም? ንማሕበር ለማኖ ትግራይ። ኩሎም ጉጅለ 15 ዘሰክፍ የብልኩም፣ ብሰነድ ታሪኽ ተታሒዞም። ኩሎም ጉጅለ 15 ኣብ ልዕሊ መሬት ክነብሩ ኣይፍቀዶም እዩ። ስለምንታይ? እቲ ልዕሊ መሬት፣ እቲ ጽሩይ ኣየራ፣ እቲ ዋጋ ዝተኸፍልሉ፣ እቲ ለይትን ቀትርን ዝዓረቕሉ ህዝቢ ኤርትራ ንመን ኣሕሊፎም ሂቦም? ንወያነ። ስኑድ ኣለኩም፣ ሰንጋል ዝበሃል ዋላ ሰንጋለን ዋላ ገለ ዝበሃል ሓዊ ድሩዕ ዝተዛረቡ ታሪኽ ኣለኩም። ዋላ እዚ ዓንደ ብርሃን ትሪእዎ ዘለኹም ሕጂ ስሪኡ ፈቲሑ ቀደም ጥዑይ ከሎ ዝተዛረቦ ረኣይዎ። ተንበርካኽነት እዩ፣ ተሰዓርነት እዩ። ንወያነ ኣሕሊፍካ ንእስያስ ኣሲርና ክንበኩም፣ ንእስያስ ክንግምጥሎ፣ ንእስያስ ክንገብሮ። እስያስ ኣዲኡ ክትወልዶ ከላ ሓራስ ነብሪ ኣደ እያ ወሊዳቶ። ብሎቕማጽ ኣይምርከኽን እዩ። ብሎቕማጽ ዋላ ሓንቲ ማእዝኑ ስሒቱ ይፈልጥን። ሎቕማጽ ከኣ ንእስያስ ከድንኖ ይክእል እዩ። ኩሎም እዚኦም ሎቕምጽ ብስም እስያስ ዝሽቅጡ ዘለዉ፣ እስያስ ዝገብሮ ክገብሩ ስለ ዘይክእሉ እዮም። ውልቃውነት ኣይንታይን እዩ፣ ረብሓ ኣይንታይን እዩ፣ ብጀካ ጅግንነት። ኣዲኡ ክትወልዶ ከላ ናይ ኤርትራ መድሕን ኢሉ ዝተወልደ እዩ። እስያስ፣ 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 እስያስ ነዞም ዓፋፋት ትሪእዎም ዘለኹም፣ እዚ በዓል መስፍን ዶ በዓል ገለመለ ዓፋፍ፣ ዓፋፍ ዝብሉ ዘለዉ እዚኦም ለዘይቲ። ኩሎም እዚኦም እንታይ እዮም? ጻዕዳ ጨርቂ ጌርና ንቀበሎ ዝብል ኣብ ግንባር ባድመ ነይሩ። ግንባር ባድመ ክፈርስ ከሎ በዚ ግንባር እዚ ክሕተም ዝግብኦ ፈንዮም ገዲፎም ንወያነ ብኡ። ኣጽዋር ተወዲኡ ከሎ ኣጽዋር ኣሎ ብሉ እቶም ኣዘዝቲ ዝነበሩ። ማይ ተወዲኡ ከሎ ማይ ኣሎ ብሉ። ሓገዝ ተደልዩ ከሎ ሓገዝ ኣየድልየናን እዩ። እዚ ኩሉ ሰብ እናሃለቐ ከሎ እንታይ እዩ እዚ ዕላምኦም? ወያነ ኢልናኩም እንዲና ወያነ ክትስዕረና። ኩሎም ኣስተኳሽ እንታይ ይገብሩ ነይሮም? ልኡኻት ናቶም ነይሮም። መን እዮም እዚኦም? G15 ይበሃሉ እዚኦም። እዞም G15 ዝበሃሉ 15 ሰብ ጥራሕ ዘይኮኑ፣ ቅድም ብ13 ቆይሞም፣ ድሕሪኡ ኸዓ ብ15 በፂሖም ከምዚ እንዳገብሩ እንታይ እዮም? ተንበርካኽነት ንኤርትራ ሕሊፍካ እቲ 60 ሚልዮን ናይ ኣሜሪካ ምወላ ንዕኦም ተዋሂቦም። እዚኦም ሕጂ ኣብ ልዕሊ መሬት ዘይነበሩላ ፍንትልሕ ትብል፣ ተኣሲሮም ዘይተፈረዱ ገለ መለ ገለ። ንህዝቢ ኤርትራ እኮ እዮም ፈሪዶሞ። ነቲ 100 ዓመት ዝተቃለሰ ህዝቢ ኤርትራ እኮ እዮም ፈሪዶሞ፣ ንወያነ ሕልፍ ኣቢሎም ሂቦም። ኣስመራ መፅየን እንዳደብደባኻ ነፈርቲ። ደድሕሪ መዓስከራት ቴንዳታት ናይ ህዝብና መፅየን ናፓል እንዳንቀሳቐሳ። 90% ህዝብኻ እንዳሰጎጓስ ነዚ ሕሊፍካ ትህቦ ንህዝብኻ? ከመይ ጌርካ ኣብ ልዕሊ መሬት ክትነብር? መንግስቲ ኤርትራ ለዋህ እያ፣ ጉድጓድ እትዎ። ቋዕ ኣይነበርኩ ኣነ ሓላፊ። ናተይስ ሓንቲ ጽፍፍቲ እያ ነይራ። ኳሕ ከርማ ሓባእ ከላ። ሕቶን ርእይቶን ዘይብላ። ስለምንታይ? ምኽንያቱ ኤሪትራ ክትበሃል ከላ፣ ኤሪትራ ንኽትከውን ብሉጻን ሕሩያን ልዕሊ 100,000 ሰማእታት ተኸፊሎማ እዛ ሃገር እዚኣ። በዚኣ ዋጋ ክቋመር ዝደሊ ኤሪትራዊ ይኹን የመናዊ፣ ጃፓናዊ ኣብ ኤሪትራ ፍቑድ ኣይኮነን፣ ኣይፍቀዶን። እዚኣ ናይ ዋናታታ ደኣ እምበር ናይ ሎቕመጽመጽ ዝብሉ ኣይኮኑን። እዚኦም ኩሉ ታሪኾም እንድሕር ሪኢኹሞ፣ ዳን ኮነል ዝበሃል ኣሜሪካዊ ካብ 1989 ኣትሒዙ ይርክቦም ነይሩ። ዋላ ንናጽነት ኤርትራ ክኸውን ክኸውን ድሩዕን ጴጥሮስ ሰሎሞንን ቀዳሞት ካብቶም ካንሰር ናይ ሃገር ኤርትራ ዝነበሩ እዮም። ካብ 1989 ርክብ ምስ ዳን ኮሎነል ዝነበሮ ንኤርትራ ናጽነት ከይመጽእ ንኤርትራ ክሓናኽሉ ኣብ ስልጣን ናይ ውልቃዊ ተዋፊሮም ዝነብሩ ዝነበሩ ሰብ እዮም። እዚኦም ሕጂ ጓሎም ተኣሲራ፣ ኣደይ ተኣሲራ፣ ሰበይተይ ተኣሲራ ዝገለ ንህዝቢ ኤርትራ ብምሉእ ጅሆ ክኣስሩ ሓሲቦም። ንሳቶም ኣብ ሽዱሽቲኡ ዞባ ገዛ ክገዝኡ ዓበይቲ መራኽብ ተገይሮም ገለምታ። እዛ ናይ ጣልያን ኤምባሲ ሪኢኹማ ዶ? እዛ ውኻርያ ክትስጎግ ከላ ኣብ ውሽጢ 24 ሰዓት እያ ሕንቕ ኣቢሉ መንግስቲ ኤርትራ ሰጒግዋ። እታ ኣምባሳደራዊ ዝነበረ። ስለምንታይ እያ እሳ? ንጉጅለ 15 ዓባይ መርከብ ናይ ሰላም ዶ ናይ ብልጽግና ዶ ናይ ዋላ ለቤሪታ ተባሂላ ኣብ ባጽዕ ንዖም ክትቅበል እያ በጊሳ። ያይ ወዲኣቶ ከምዚ ካልእ ኣህጉር ኣፍሪቃ መሲልዋ ሰብ ርእሲ ህዝባዊ ግንባር ዘይትፈልጦም ኮይና። ገና እሳ ትሰርሖ ዘላ ከይተበገሰ ድሓዝዎ ሓያላት ሪኢኹም። እዘን ዝረኣኹመን እንግሊዝ መፅኤን ኣብ ኤርትራ፣ ሓገዝ ናይ ሻርክ ዶ ገለ መለ ኢለን ተለኣኻ፣ እዘን ከኣ በዓል መን ዝለኣኽወን እዮም እዚአን? እዚአን እውን ዝለኣኽወን ኣለዉ። መን እዮም ተታሒዞም ከኣሱ? እንታይ እዩ ስርሐን እዚአን ከ? ናይ ሃገር ኤርትራ ንምጽናት፣ ንሃገር ኤርትራ ንምድምሳስ ተባሂሉ። ግን መንግስቲ ኤርትራ ብሰማይ ነብሪ፣ ብምድሪ ነብሪ ኣንበሳ፣ ብባሕሪ ከኣ ዓሳ ነባሪ። ነዚኣ ዝጥንቅፋ ወይሉ እዩ ትብል። እሱ ኸበይ ኣሎ? ክዳን የብሉ፣ ጫማ የብሉ። ወዲ ሰብ እኮ ክነብር እኮ ክበልዕ ክሰቲ ኣሎ፣ ክጽብቕ እኮ ክኽደን ኣሎ። ከምኡ ግን ኣይኮኑን ዘለዉ ኣቦታት። ነዚኦም ዲክታተር ኢሎምሲ እዞም ነዛ ሃገር እዚኣ ዝምልሕቕዋ ዘለዉ ምእንቲ ገንዘብ ኣሜሪካ፣ ምእንቲ ገንዘብ ማሕበር ለማኖ ትግራይ፣ እዚኦም ከዓ ሕጂ እንታይ ግበሩ? እዚኦም ዲሞክራሲ ደሊና፣ ፍትሒ ደሊና፣ ጉጅለ 15 ተኣሲርና። ጉጅለ 15 ኣብ ልዕሊ ኣየር ከተንፍስ ኣይፍቀዶን እዩ ብመሰረቱ። ፍጹም ናቶም ሓሳብ ዘለዎም ከማን ኣብ ጉድጓድ ክነብር ኣለዎ፣ ዋላ እቶም ወፂኦም ዘለዉ። ግን ንሕና ኩሉ ግዜ ክንፈልጦ ዘለና እሶም ዘዝበልዎ ኣይኮንናን ንኣምን። ንሕና ቅድም ነዛ ሃገር እዚኣ ዋጋ ዝኸፈለላ ህዝብን መንግስትን ኤርትራ ንሰላማ፣ ንናጽነታ፣ ንብልጽግና እዩ። ኣንጻር ሰላምን ብልጽግናን ዝጓዓዙ ዘለዉ ኸዓ እዞም ደይ ክቡራት ከዳዓት ኣብዚ ሕጂ ዘመንና ትሪእዋ ዘለኹም ከምዚኣ ዘሽከርክሩ ዘለዉ፣ ነዞም ኩሎም ንሕና ሁማን ትራፊኪንግ ክንስደድ ዝገበሩና ንሳቶም እዮም። ብሰንኪ ሰበብ ናተይ እዚ ኩሉ መንእሰይ ወፂኡ። ዝሑል ኲናት ኣዊጆም ኣብ ልዕሌና፣ ሁማን ትራፊኪንግ ኣዊጆም ኣብ ልዕሌና፣ እገዳ ኣጊዶም ኣብ ልዕሌና። ወዲ ሰብ ከዓ ኩሉ ግዜ ከምዚ ሰንኮፍ ኣተሓሳስባና ካ እንታይ ንገብር? ንውልቃዊ ረብሓና ክንብል ከዓ ሕድሪ ሰማእታት ጠሊምና ወፂና። ኣብዚ እንደገና ካልእ ኣጀንዳ ኣቐሚጦምልና ፀኒሖም። ዳውን ዳውን ዝብል። ቁልቁል ኣፍካ ተደፋእ መንግስቲ፣ ቁልቁል ኣፍካ ተደፋእ፣ ተኣሰር መንግስቲ ኤርትራ፣ ቁልቁል ኣፍካ ጥፋእ ህዝቢ ኤርትራ ተበተን፣ ታሪኽካ ኣበልል፣ ታሪኽ ናትካን ናይ ህዝባዊ ግንባርን ክጠፍእ ኣለዎ ዝብሉካ ፀኒሖምና። እዚ ደኣ እሞ ካልእ ኣጀንዳ እንድዩ ዘለዎ። ቆብ ክተብል እንድሕር ደሊኻ እኹል እዩ እዚ ሕጂ ርእሲ ዘሎ። ኣብ 2009 እገዳ ክበሃል ክመጽእ ከሎ ቅድም ንምንታይ እዩ ዓንዲ ሕቖ ናይቲ ሃገር ናይቲ ህዝቢ መንግስቲ እዩ። ንመንግስቲ ቅድም ክለመስ ኣለዎ። ብገዛእ ባሕርና ባሕርና ተኣጊድና፣ ብገዛእ ኣየርና ኣየርና ተኣጊዱ፣ ብገዛእ ምድርና ምድርና ተኣጊዱ። ግን መንግስቲ ሪኢኹሞ ዶ? ኣብዚ ሰለስተ ኣርባዕተ ወራራት ምንጩ ካበይ ነይሩ? ምንጩ ካብ ህዝቢ እዩ። ምንጪ ኣሜሪካ ኣይነበሮን፣ ካናዳ ኣይነበሮን፣ ጃፓን ኣይነበሮን። ነዞም ኩለን ዓለም ዝመደብኦ ዝረኣኹሞ ኣፅዋር ናይ ዓለም ኣብ ኢትዮጵያ ተራጊፉ እዩ። ኮምፒውተራላይዝ ታንክታት ነይረን፣ ነፈርቲ ነይረን፣ ሚሳይል ዘይወቕዐን። ነዚኦም ኩለን ግን መን የምኪንዎ? ምንጪ ህዝቢ ኤርትራ። ምንጪ ህዝቢ ኤርትራ ከ እንታይ? ጽንዓትና እዩ። ጽንዓት ክትብል ከለኻ ንመሪር፣ ንቅንጅሕቲ፣ ንጥሜት፣ ንመስዋእቲ፣ ንዕርቃን ኩሉ ትኸፍል። ብኸምዚ ዝጸንዐ ህዝብን መንግስትን ኤርትራ ሞሳን ክብርን ይግብኦ እምበር፣ በዞም ሎቕማጻት ከዳዓት እዚኦም ከኣ ክጽረፍን ክዝረብን ግን ኣይግብኦን እዩ። ስለዚ እቶም ኣብ ደገ ዘለና ኩላህና ተኣኪብና፣ እዛ ዓደይ ዓድኻ፣ እዛ ኣውራጃይ ኣውራጃኻ፣ እዛ ሃይማኖት ሃይማኖትካ፣ መሕብኢ እዮም ዝጥቀምሉ እዚኦም። መሕብኢ ናይዞም ሎቕማጻት፣ ናይዞም ለኽባጣት እዩ። ኣብ ኤሪትራ ዝዓበና ብሃይማኖት ፍልልይ የብልና፣ ብኣውራጃነት ፍልልይ የብልና። ንሕና ዞባ ኣለና፣ ብዞባና ንነብር፣ ኣብ ደስ ዝበለና ንነብር። ኣነ ተደልየ ዞባ ደቡብ ንነብር፣ ተደልየ ሰሜናዊ ቀይሕ ባሕሪ፣ ተደልየ ጋሽ ባርካ፣ ኣብ ደስ ዝበለኒ ንነብር ኤርትራዊ እየ። ንኸምኡ ኢሎም ከ እዮም ኣቦታተይ ዋጋ ከፊሎም፣ ስድራ ቤተይ ከፊሎም ንብል ኩላህና ማለት እዩ። ሕጂ ነዚ ከምዚ ዝተኸፍሎ ሃገር ከኣ ንሕና እንታይ ክንገብር ኣለና? እዞም ከዳዓት ብኣና ክብሪ የብሎምን። ክገርመኩም፣ እቶም ቀዳሞት ዝንዕቕዎም ግን ኣነ ብዓይነይ ብእዝነይ ዝሰማዕክዎ የብለኩምን። ወያነ ነዚኦም ወኻርያ ትብሎም፣ ዕኑዳት እያ ትብሎም፣ ልቆምጽ እያ ትብሎም። ምኽንያቱ እዚኦም ኩሎም እንታይ እሱሩማ ነዚ ጠንከር ተልካ ክግስመካ እያ እታበለኻ ሸያኒ። ብኸምኡ እንዳተፀረፉ እዮም ዝኸዱ እዚኦም። ንፈንቅልሲ ንሕና ሰሪሕና ኢሎም ኣብ ሓደ ኣኼባ እዎ ኢሎሞም። ሓደ ግዛዕ ብል ትብላማ ኣብ እዝንኽን ክንእትወልክና ኢሎም። ኣብኡ እኮ እዮም ኣትዮም። ግዛዕ ምትንዋ ኣብ እዝንኻ ንእትወልካ ስኽልካ እየ ኢለ። ሰጥለቕለጥ ዝበለ እየ ብስሩ ስኽበል። በቲ ናትና ሕጊ ትኸድ ትኸድ። ነዚ ክትብል ዶ ትጠርጣኻ፣ ነዚ ክትብል ዶ ትረጺኻ፣ ኣነ ጅግና እየ፣ ኣነ ኮነሬል እየ፣ ኣነ መራሒ እየ፣ ኣነ ፕሮፌሰር ትብል፣ ከምዚ ትብል። ኤርትራዊት ኣደ ዝወለደትካስ ኣብ ትዃን ኣብ ቁማል ትሰግድ። ኣነ ኩሉ ሰብ ኣፈጣጥራ ነናቱ ክብረት ኣለዎ። ክብሪ ዘይብሉ ብጀካ ትግራዋይ ዓጋመ የለን። ትግራዋይ ክፍጠር ከሎ ዓጋመ ትዃን ቁማል እዩ። ንትግራዋይ ክሰግድ ዝረኣኽዎ ሰብ ኣነ ኣብ ህይወተይ ሰብ ኢለ ከማን ኣይሓስቦን እየ። ኣነ ናይ ብሓቂ እየ ዝብለኩም፣ ንትግራዋይ ክሰግድ ኤርትራዊት ኣደ ዝወለደቶስ ኣብ ትግራዋይ፣ ኣብ ርእሲ ትግራይ፣ ትግራይ እኳ እዛ ትሪእዋ ዘለኹም ኣብ ሓንቲ ሆቴል ተኣኪቦም ዘለዉ እኮ። ትግራይ ካብ ኣዲስ ኣበባ ክዝልቑ ከለዉ ነዚኣ ፈሊጦም፣ እታ ስቖል እንታይ ስቕ ኢሉ እየ ሰብኣይ እንታይ ከ እዩ ጌም ኦቨር? ጌም ኦቨር ንገዛ ርእሱ ትርጉሙ ይፈልጦ እዩ። ተፈጸመ፣ ተወደአ፣ ተጨረሸ የለን፣ ትግራዋይ ኣይፈልጦን። ገዛ ማዕጾ ደይብሉ እዮም ገዲፎሞ መጺኦም ተጋሩ። ንዕድሚኦም ምሉእ ዝረኣኹሞም በዓል መንዶ በዓል መንዶ ጀነራላት ኮነራላት ዝሰርሕዎ ገዛ ከይዓጸዎ መፍትሒ ገዲፎም መጺኦም። ዋና ዘይብሉ ኣዲስ ኣበባ ዘሎ። እንታይ ይገብሩ ነይሮም? ኣብ ስርቅን ኣብ ምዝርናን እዮም ዝጎዩ ነይሮም። ኣይነበሩን ኣብ ስራሕ ሓላፍነት ኣይነበሩ፣ ኣብ ገለ ኣይነበሩ። ገንዘብ ኣሜሪካ፣ ገንዘብ ገለ፣ ገንዘብ ናይቲ ህዝቢ ጥራይ ምምንጣል፣ መሬት ምሻጥ፣ መሬት ምግባት። እዚኦም መራሕቲ ኢሉስ ኣብዚኦም ሰብ ሰግድ። ርእሲ ዘለዎ እኮ ቁሩብ ክሓስብ ኣለዎ። መን እዩ ኸዓ፣ ናብ መን ኢኻ ትሰግድ ዘለኻ? ርእሲ ዘይብሉ ግን ኣብ ከምዚኦም እዩ ዝሰግድ። እዚኦም ረኣኹሞም ኣብ ሓንቲ ሆቴል ተቐሚጦም ሕጂ ኣዮኻ ናይና ብሉ። መን እዩ ኣዮና? ደብረፅዮን። ደብረፅዮን ዝመርሖ ህዝብስ ህዝቢ ኢልኩም ትሓስቡ? ደብረፅዮን ህዝቢ ትግራይ ኣብ ከመይ ዓለም ትሪኡ? ኩለን ኢሳያስ ዝገበረን ኣብ ኣዲስ ኣበባ ኩለን ንደብረፅዮን ገይሮም። ፈረስ ሂቡ ተዋሂቡ። ኣብ ኦሮሞ እንድሕር ሪኢኹሞ ንኢሳያስ ፈረስ ሂቦሞ። ኣብቲ ወላይታ ደቡብ ኢትዮጵያ ተዋሂቡ እዛ ዝረኣኹማ ዋልታ ንዕኡ ሂቦሞ። ክዳን ከዲኖሞ፣ ክዳን ከዲኖሞ። ኣበይ ደኣ ነይሮም ቅድም ዘይክደኑ ተጋሩ? ህዝቢ ኤርትራ ዝገበሮ ክቐድሑ ስጋዕ ሕጂ ተጋሩ ወላ ሓንቲ። ትግራዋይ ርእሲ ዘለዎ ሰብ የለ፣ ትግራዋይ ዘለዎ ሓላፊ ርእሲ ዘለዎ። ኣነ ሓቂ ሪያሊቲ እየ ዝነግረኩም። ኣነ ትግራዋይ እንተለኻ ማይክ ክበካ ክእል። ትግራዋይ ርእሲ ዘለዎ ወሊዳ ኣይትፈልጥን ኤርትራዊት፣ ትግራዋይት ኣደ። ርእሲ ዘለዎ ወሊዳ ኣይትፈልጥን። ትግራዋይ ኣበይ ኣሎ እንድሕር ኢልኩምኒ፣ ትግራዋይ ኣብ 99 መዓሙቕ ናይ ድኽነት ተደሪቡ ይነብር ኣሎ። ትግራዋይ ኣብ ምንታይ ኣሎ እንድሕር ኢልኩሞ፣ ኣዋልድ እንዳሸጡ ንስዑዲ ዓረብ ብገንዘብ እዮም ዝሸጥወን ክምንዝራ ነተን ኣደ። ካብኡ ድቓላ ሒዛ ዘይትመጽእ ትግራዋይት የለን። ካብ ሱዳን ድቓላ ሒዛ ዘይትመጽእ ትግራዋይት የለን። ኣብዚ እዮም ተጋሩ ደቆም ዝሸጡ፣ ህዝቦም ዝሸጡ፣ ቆልዑ ዝሸጡ ብ700 ዶላር። እዚኦም እዮም ነቶም ተጋሩ። ትግራዋይቲ ደኮ ኢዳ ቆሪጻ ካብ ወዳ ትልምነሉ። እዚኦም እኮ እዮም በጺሖም ዘለዉ ተጋሩ። ነዚኦም ህዝቢ እዚኦም ሲ ህዝቢ ኢልካ ትሰግደሉ? ኣብዚኦም ምስጋዶም እየ ድሕዝንና፣ ንምቅዋሞም ደይኮንስ ኣብዚኦም ምስጋዶም። ነቲ ቃል ናቶም ከኣ ደግሞ በቲ ሜድያ ናቶም ከኣ ዝዛረቡ። ኣነ ግርም ዝብለኒ፣ ኣነ ኤርትራዊ ምባል ግደፍዎ። ንሕና ኤርትራዊ መንነት፣ ሃገራዊ መንነት ፍልይ ዝበለ እዩ ክብሪ ዘለና። ነፍሲ ወከፍ ኤርትራዊ ሃገራዊ መንነቱ ዋጋ ወርቂ ደም ዝኾነ ይኸፍል እዩ። እዞም ብድሕረይ ዘለዉ ስቕ ኢለ ንይምሰል ኢለ ኣይኮንኩን። እዞም ብድሕረይ ኮፍ ኢሎሞ ዘለዉ፣ እዚ ክንዲ ገለ ዝኾኑ ኣብዚ ዝሪኦ ዘለኹም ደም ንሃገራዊ መንነት እዩ። መልሓሱ ድርህጽ ኤርትራዊ የለን፣ ብዘይካ ግንባሩ ድርህጽ ሃገሩ ክሃንጽ፣ ሃገሩ ክዕቅብ፣ ሃገሩ ክሕሉ፣ ናጽነት ከምጽእ። ብጥሙዩ ብዕርቃኑ። ኤርትራዊ ብሓንቲ ባኒ ክነብር ከሎ ትግራዋይ ንመዓልቲ 30 ባኒ ኣይኣኽሎን እዩ። ብመሰረቱ መንፈስ ዝበሃል የብሉን ትግራዋይ። ኩንታል መሸላ ንሓደ ትግራዋይ ክልተ መዓልቲ ኣየብልዖን እዩ። ስራሕ ኢልካዮ ካብ ስራሕካ የለን ክንዲ ትበልዖ። ኣብ ምጥሓን ጥራይ ጠሓን እዩ። እቲ ከብዶም ወላ ሓንቲ መንፈስ ዝበሃል ዘሎ ትግራዋይ ደሎ የለን። ኤርትራዊ እዚ ኩሉ ናጽነት ብኸመይ ኣምጺእዎ እንድሕር ኢልና፣ ናጽነት ናቱ ኩሉ ግዜ ብጥሙዩ ብዕርቁን ንዕኡ ቆጽሊ ወዲ ቆጽሊ እንዳበልዐ እዩ ዝኸይድ ኤርትራዊ ብተፈጥሮ። ሕጂ እዚ ኩሉ ኣብ ትግራይ ዘሎ ምዕባለ ዶ፣ ኣብ ከምዚ ዘሎ ዶ፣ ከምዚ ዘሎ ዶ፣ ጻዕዳ መጺኡ ዶ፣ ገለ ዶ፣ ዝኾነ ትግራዋይ ስለ ኣብና ኣረጋዊ ጻዕዳ እንድሕር ረኺቡ ሃብታም ዋላ ሮማንያ ስደደሉ። እዚኦም ሓለፍቲ ንብሎም ዘለና ናይ ዓድዋ፣ ዋላ ናይ ዓድዋ እዚኦም ንሪኦም ዘለና፣ ህዝቢ ትግራይ 7 ሚልዮን እንድሕር ኮይኑ፣ እመኑ ብጀካ 1 ሚልዮን ከም ህዝቢ ዝሓስብ ካልእ ህዝቢ ዝበሃል የለን። ትምህርቲ ኩሉ ዩኒቨርሲቲ ናቶም ናይ ሓሶት እዩ። ሓደ በይልካ ቡ ዝብል የለን። እንግሊሽ ዝዛረብ እውን ኣይትረኽበሎም። ስብሓት ነጋ ናይ ደቁ ደቁ ምሂሩ እዩ። ቋንቋ ከማን ተሓመቐ እንግሊሽ ከም ዝዛረቡ ገይሩ። ኣበይ ፀሃየ ከምኡ ገይሩ እዩ። ስብሓት ከምኡ ገይሩ እዩ። ነጋ እዚ መለስ ከምኡ ገይሩ እዩ። ንደቁ፣ ንደቆም ደቂ ደቆም ከዓ ገንዘብ ኣቐሚጦምሎም እዩ። ካልእ ህዝቢ ትግራይ ኣደ ስዉእ ኣይትፍለጥን እያ ኣብ ትግራይ። ኣደ ስዉእ ኣይትፍለጥን እያ። ዝብኢ በልዓ ገለመለ፣ ምኽንያቱ መዝገብ የለን ናይ ስዉእ። ሰብ ክወስዱ ከለዉ ኣመዝጊቦም ገለመለ፣ እዚ ሰነድ ሒዞም ትግራይ ኣይፈልጦን። ኣብ 21 ክፍለ ዘመን እዚኦም ኮይም እንስሳ መራሕቲ። ኣብ እግሪ መኸን ዝተኻየደ ልዕሊ 20 ገለን ሽሕ ዘህለቐ፣ እዚ ዝረኣኹሞ ክፉእ ስእሊ ኩሉ ሻዕ ትሪእዎ እግሪ መኸን ዝነበረ፣ ኲናት ኣይገበርናን ኢሉ መለስ ደው ኢሉ ተዛረበ። ኣዛዚ ናይቲ ግንባር ዝነበረ መለስን ኣበይ ፀሃየን እዩ። ኣይናትናን ኢሎም ጋዜጠኛታት ስኢሎም እዚ ዘሎ ብጨና ላሊኹሞም ኢሎም። ብጨና ስትረፍ ጫማ ከማን ተላልዩ። ጫማ ናይ ወታደራት ኢትዮጵያ ፍሉጥ እዩ፣ ናትና ኮንጎ እዩ። ናቶም ኩሉ ከምዚ ዝረኣኹሞ ጃስማ እንዳጨነው ዝኸዱ እዮም። ኢንተርናሽናል ተባሂሉ ምስ ሙቐት ግን ኣይከይድኒ ግን እንዳጨነው እዮም ዝኸዱ። እዚኦም እዮም እቶም ነዚ ህዝቢ ዝኽሕዱ። እዚኦም ኣዴታቶም ኣበይ ተሰዊኦም ደቆም ኣይፈልጣን እዮም። ንምንታይ ዕላማ? ንዝምታ። ኣብ መሬት ኢትዮጵያዊ ዝኾነ ኢትዮጵያዊ ተሰዊኡን ሰንኪሉን ኣይፈልጥን እዩ። ሃገረ ኢትዮጵያ ክሃንጽን ክከላኸል ሓደ መዓልቲ ኩሎም ክወሩ ጥራይ እዮም ዝመጹ። ኣዕጽምቲ ናይ ዝኾነ ኢትዮጵያዊ ኣብ ኤርትራ እዩ ዘሎ። ናይ ትግራይ ከኣ እቲ ዝኸፍአ ፍልስፍና ህዝብን ሰራዊትን ብሓንሳእ ምኽታት፣ በቲ ሓደ እንዳሰረቅካ፣ እቲ ሓደ ከኣ እንዳዘመትካ፣ እቲ ሓደ እንዳሰረቅካ፣ እቲ ሓደ እንዳጥቃዕካ፣ ከምዚ ከኣ ኣግላይ ዝበሃል ስእሎም ሲቪል እንዳሰደደ። እዚ ህዝቢ ትግራይ እንድሕር ከምዚ ኮይኑ መን ዳኣ እዩ ተሓሊፍሉ ዝበሃል? ሓንቲ ምዕብልቲ ሆቴል ዲጂታል እንተረኣይኹም ወይ ናይ ዓድዋ ናይ ሓለፍቲ እንድሕር ኣሪእምኹም፣ እዚ እንታይ እዩ? ምዕባለ ናይ ትግራይ ኢልኩም ትሓስቡ? ምዕባለ ዝበሃል እኮ ቅድም ብገጠራት ረኣዩ። ገጠር ኣበይ ገጠር ኣላ እንድሕር ኢልኩም ኣብዚ ኤውሮጳ ብኸምኡ ኪድዎ። ገጠር ኣሎ የለን፣ ጸቢብ እዩ። ዋላ ንእሽተይ ዓዲ ትኹን ናታ ቤት ትምህርቲ ኣለዋ፣ ናታ ጽሩይ ማይ ዝስተ ኣለዋ፣ ናታ ኤሌክትሪክ ሓይሊ ኣለዋ፣ መመንጨዊ፣ ናታ ኩሉ ነገር ኣሎ። ኣብ ትግራይ ከ ከምኡ ኣሎ ድዩ እንድሕር ኢልኩም፣ ትግራይ ኣቡስ ከማን ዘይፈልጡ ኣለዉ ስጋዕ ሕጂ። ሳሙና ዝበሃል ዘይፈልጡ ኣለዉ። ቅርሺ ገንዘብ እንታይ ምዃኑ ዘይፈልጡ ኣለዉ። ኣብ 21 ክፍለ ዘመን እዚ ከካፍኦም ኢለ ኣይኮንኩን። ገንዘብሲ እንታይ ምዃኑ ዘይፈልጦ ስጋዕ ሕጂ። ፋንድያ ኩቦ እንዳሸጣ ዝነብራ ኣዴታት ኣለዋ። ሓንሳእ ምስ ገዝኦ ክዳነን ዘይቅይራ ኣለዋ። ስጋብ ሕጂ ቆምሽጢ ወዲ ቆምሽጢ ዘይትፈልጥ ትግራወይቲ ኣደ ኣላ። ክሳብ ሕጂ ወላ ሓንቲ ትፈልጦ ነገር ዘይብላ ትግራወይቲ ኣደ ኣላ። እዚ ትግራይ መንግስቲ ኣለዋ፣ እዚ መንግስቲ ዓድዋ ናትና እዩ ኢልኩም ትኣምኑ ኣለኹም። መሬት እናሸጡ፣ ናይ እንድርታ፣ ናይ ዋልቃይት እንዳዘመቱ፣ ናይ ኤርትራ እንዳዘመቱ ዓባይ ትግራይ ክምስርቱ ዝሓሰቡ፣ ኣብዚኦም ክትሰግድ ኢልካ ትኸይድ፣ ኣብዚኦም ክትለቃወስ ኢልካ፣ ኩስትመ ናይዚኦም ክትሓጽብ ኢልካ ትኸይድ። ሕጊ ዝፈልጥ እንድሕር ኮይኑ፣ ወይ ዲሞክራሲ ዝፈልጥ እንድሕር ኮይኑ፣ ቅድም ንህዝቡ ከኽብር ኣለዎ። ንህዝቡ ደየኽበረስ ንዓና ከኽብረና ኢሎም ከድዎ? ህዝቦም እኮ ምንታይ ዘሎ ህዝቢ ትግራይ? ኣቡስ እኮ ምስኦም ክስቀል ኣይትኽእልን። ብሰንኪ ድኽነት፣ ብሰንኪ መግዛእቲ። መግዛእቲ ሃይለ ስላሴን ደርግን ይብሉኻ። መግዛእቲ ናይ ትግራይ ይኸፍእ ኣብ ልዕሊ ትግራይ። ደሞዝ ዘይክፈሎ ምልሻ ስርናይ ተባሂሎም ኣብኡ ደኽትትዎም ኣለዉ። ንመን እዮም ድሕሉ? ንበዓል ደብረጽዮን፣ ንበዓል ስብሓት ነጋ፣ ደቆም እምህሩሎም ሕልዎም። ህዝቢ እንድርታ እንድሕር ቁልሕ ኢሉ ባንዳ ብሎ። መሬቶም ተሸይጡ፣ መሬቶም ተዘሚቱ። ናይ መን እያ እንድሕር ኢልኩም፣ ኣብ ዓድዋ ሕጂ ቡምባ ማይ ኣሎ፣ ኣብ ዓድዋ። ኣብ ኩሉ ትግራይ ግን ብማይ ዝረስሐ ጽሩይ ማይ ናይ ተፋኛትራ ገለመለ ይሰቲ ህዝቢ ትግራይ። ማይ ዘይፈልጥ ከማን ኣሎ ስጋዕ። ከምዚ ጽሩይ ማይ ገለመለ ዘይፈልጦ። ገና ኩዒቱ ባዕሉ ዝጥቀም ግን። ኣድጊ ዝሸነሉ፣ ብዕራይ ዝሸነሉ ኣብኡ ዝሰትዩ ኣሎ። እዚኦም ድዮም ትግራይ ሓለፍቲ ተባሂሎም ማዕቢላ ንትግራይ ድዩ? ኣብታ ናይ ዓድዋ ዓዲ ከይድካ እንታይ ኢኻ እሞ? ንሳ ደኣ ዋላ ስዑዲ ዓረብ ትምሰል። ማሕበራዊ ፍትሒ ዝነገሶ ሃገር እንድሕር ኢልካ፣ ፎር ኤግዛምፕል፣ እስኪ ናይ ኤርትራ ኪዱ። ኣብ ጋሽ ባርካ በዓል ኣዴታትና እንታይ ይገብራ ነይረን? 80 ኪሎ ሜተር ተጓዒዘን ማይ ክረኽባ ኢለን ይኸዳ እሞ ማይ ደይብለን መጻ። ዋላ እንተረኸባ ኸኣ ጽሬቱ ደይተሓለወ። 80 ኪሎ ሜተር ሰበይቲ ክትሓርስ ከይዳ ሕክምና ገለመለ ኣይተርክብን እያ፣ ኣብ መንጎ ትመውት ኣብ ገመል ኣብ ኣድጊ። ትራንስፖርት ዝበሃል ነገር የለን፣ ብኣድጊ ብገመል ሰሙን ሙሉእ ትጓዓዝ። ሕጂ ኣሎ ዶ ከምኡ? እቲ ብመግዛእቲ ተሓይሩ ዝነበረ ኣብ ኣግነት ዝነበረ ህዝብና ኣብ ምንታይ ደረጃ ኣሎ ሕጂ? ጽሩይ ማይ ኣብ ድሕሪ ገዝኡ ባሕባሕ ይብል ኣሎ። ብነጻ ማይ፣ ብነጻ ቤት ትምህርቲ፣ ብነጻ ሕክምና፣ ብነጻ ትራንስፖርት። እዚ እቲ መንግስቲ ማሕበራዊ ፍትሒ ከንግስ ክብል ስጋዕ ሕጂ ነስመራ ዘይኣትዎ። ኣብ ኣስመራ ዘሎ ኣዴታት ከ መንጎጎ ኤሌክትሪክ ደይብልና ዶ ጠፊኣ ዶ መልቀልቂ ልምታት ዶ ገለ ዶ ተበላጺ ሰብ ኩሉ ግዜ ከምኡ ኢሎም ከዓ እዚኦም የማርሩ። ማይ ቡምባ ተሳኢኑ ዶ ገለ ምታት ዶ ገለ። ናይ መንግስቲ ማይ ዘለዎ ከይዱ ናብ እንታይ ደኣ። ሕጂ ኸዓ 24 ሰዓት ኤሌክትሪክ ኮይና ሕጂ እንታይ ገብሩ? ገንዘብ ቢል በዚሕና። ዋ። ኣብዚ እኮ ዓበድበድ እዮም ዝብሉኻ። ኣብዚ ምዕቡል ሃገራት እኮ ናይ ልቺ ክትከፍል፣ ናይ ኤሌክትሪክ፣ ናይ ጋዝ ክትከፍል ጾማ እያ ትሓድር ሰብ። ኣብ መንግስቲ ኸ እንታይ ድምፂ? ብዶላር ድምፂ። ብናቕፋ ክትከፍሎ ኣለካ። ሕጂ ኩሉ ግዜ እቲ ማሕበራዊ ፍትሒ ዝነገሶ ሃገር ክበሃል ኣብ ኤሪትራ ኣሎ። 24 ሰዓት መብራህቲ ኣሎ ኣብ ኤሪትራ፣ ኣብ ጋሽ ባርካ ኾነ፣ ዞባ ደቡብ ኾነ፣ ኣብ ገለ ኾነ። ነዚ እዩ ኸኣ እቲ መንግስቲ ትብሎ። እዚ ኸኣ ማሕበራዊ ፍትሒ። ምኽንያቱ ዓወት ንሓፋሽ ክብል ከሎ ስውእናትና ሓፋሽ ክዕወት፣ ሓፋሽ ክሓልፈሉ፣ ዲሞክራሲ ክነፍስ፣ ማሕበራዊ ፍትሒ ክነግስ ኣብ ኤሪትራ እዩ ተሰዊኡ። ነዚ ዘስተግብር መንግስቲ ኤሪትራ ኸኣ ስጋዕ ሕጂ ለይትን ቀትርን ጫምኡ ዘይቀየረሉ። ተኺኢልና ብሞራል፣ ተነፊዕና ብገንዘብ፣ ተዘይነፊዕና ኸ ንውልቅና ኸኣ ንሕና ኣውፈርቲ ዜጋታት ኮይና ንኤሪትራ ክንከይድ ንኽእል። ምሳና ክወዳደር ዝኽእል ተንቤን ወዲ ተንቤን፣ ዓጋመ ወዲ ዓጋመ፣ ገለመለ ኣብኦም ዝሰግዱ፣ ኣዲኦምን ኣቦኦም ዝረገሞ ከመይ ገይሮም ከም ዕብዮሞም ምኾኑ ኣብ ትግራይ ከይዶም ዝሰግዱ። ኣነዚ ከምዚ በዓል ሎቕማጽ ወዲ ሎቕማጽ ክርኢ ከለኹ ኣብ ካልእ ወረዳ ይሰግዱ። ኣብ ትግራይ፣ ኣብ ትግራይ፣ ኣብ ትግራዋይ ሰብ ዝሰግድ፣ ኣብ ትግራዋይ ሰብ ይሕጉምባሕ ማለት ይለዓል። ናይ ብሓቂ ይሓዝን፣ ገርመኩም። ናይ ብሓቂ ይሓዝን፣ ይበኪ። ኣነ ሕብንቲ ኤርትራዊት ኣደ እንድሕር ወሊዳቶ ኤርትራዊ ኣብ ዝኾነ ይኹን ኣብ ትግራዋይ ከይዱ ክሰግድ ኣይደልን እያ። ኣብ ትግራይ ዲሞክራሲ ኣሎ ዝብለኒ ኸዓ ዕቡድ ጥራይ። ሓንጎሉ ሕሙም። ህዝቢ ትግራይ ስጋዕ ሕጂ ኣብ ለመና ተዋፊሩ ኣሎ። ሪጋ ሒዙ ልምን፣ ሪጋ ሒዙ ኣብ ደይተደልየ ነገር ተዋፊሩ ኣሎ። ኣብ ትግራይ ኣብ መቐለ ኣብ ዓድዋ ሪኤ ዝብለኒ ሰብ እሱ ጥራይ ኣይኮነን ትግራይ። ኩሉ ነዚ እንድሕታት ክንርኢ ሕጂ ኣብዚኦም ኣሚኖም ንሃገር ኤርትራ ክበታትኑ ዝኸዱ ከዳዓት ከም በዓል የማነ ተኽለ ቱርኩስ፣ ከም በዓል መስፍን ሓጎስ፣ ከም በዓል ተኸስተ ሃይለ፣ ከም በዓል ኣድሓኖም ዶ፣ ከም በዓል መን ኢና ንብሎም? ብዙሓት ክንደይ ኢና እሞ ንብሎም ኣብዚ ዘለዉ። እዚኦም በዓል ሚሮን፣ ወዲ ሚሮን፣ ገለመለ፣ እቲ ሓንቲ ትግራወይቲ ስለ ዝኾና በዓል ካልድ ገለመለ በዓል ገለ ኣብዚታት ጉንባሕ ህዝቢ ኣሎ። ሸሞንተ ገጾም ገጾም ተትጸፍዖስ ምስ ተረድኦም ወይ እውን ኣዲኦምስ ከመይ ገይራ እያ ረጊማ ኣዕብያቶም እየ ድብላ። ነፍሲ ወከፍ ኤርትራዊ ሃገራዊ መንነቱ እንተዘየኽቢሩ ብኣሜሪካን ብካናዳን ዝተዋህቦ ዜግነት ክነብር ኣይክእልን። ግሸሉ፣ ስርሓሉ። ክብሪ ናትካ ግን ኤርትራዊ እየ በሎም። ኤርትራዊ እየ በሎም። ብምንታይ ከኣ ንኤርትራዊ ብኽብርኻ ግለጾ። ኣኽብራ። እዚአን ትሪእወን ዘለኹም ሓያላት ሃገራት ሰሜን ኮርያ ተባሂላ ፈጥፈጥ ተብል ንዓለም። ሰሜን ኮርያ ውሑዳት እዮም። ብሓይሊ ጽንዓቶም ግን ንዓለም ኣጥርጥዋ ኣለዉ ዶ? ኢራን ረኣይዎም። ብሓይሊ ጽንዓቶም ንዓለም ኣሽንዋ ኣለዉ ዶ? ወዲ ሰብ ሓይሉ ምንታይ እዩ? ኣብ ጽንዓት እዩ። ጽኑዓት ክንከውን ኣለና። ኣብ መንነትና ክብሪ ክህልወና ኣለዎ። ዝክረኒ ሊብያ፣ ንሊብያ ዘይፈልጥ ሰብ የለን ብሊብያ ዝወፀ። ብርቡዕ ኢኻ ማኪና ምሉእ፣ ሳልቫቶሮ ምሉእ ትመልእ ንማኪናኻ ብርቡዕ። ነዳዲ ብናፃ እዩ፣ ኤሌክትሪክ ብናፃ እዩ፣ ቴሌቪዥን ብናፃ እዩ። መግቢ ድብላዕ እውን ዳርጋ ብናፃ ትብሎ፣ ብርብዕ ብሕርቃም 40 ባን ትገዝእ። ነዚ ዝቕርበልካ መንግስቲ ዲክታተር ትብሎ። ኣብ ዘመነ ቀዛፍን ሕጂ ደላ ሊብያን ከ እንታይ ኣላ? እዚኦም እዮም ዝረኣኹዎም እዞም ከዳዓት። እዞም ከዳዓት እንታይ ገይሮም? ዲሞክራሲ ክነምፃልኩም ኢሎም ነቲ ሃገር ኣዕንዮም። ዲሞክራሲ ንህዝቢ ምፅሉ፣ ንሶም ክበልዑ ጥራይ ስለ ዝደልዩ። ምስ ኣሜሪካ ተመሻሪኾም በሊዖም። ሱርያ ከምኡ ራእይዎ፣ ዒራቅ ከምኡ ራእይዎ፣ ኣፍጋኒስታን ከምኡ ራእይዎ። ኩሎም እቶም ሎቕማፃት ዝበሃሉ ምስ ካልእ ንሃገር ዝሓሊ ይኮነን። ንሃገር ዝሓሊ ምስጢር ናታ ዝዕቅብ፣ ክብሪ ናታ ዘኽብር፣ ሃገራዊ መንነቱ ዝሕሉ፣ ዋላ ዝኾነ ይኹን ሽግር እንተሎ ኣብቲ ሃገር ብእሂን ምሂን ዝፈትሕ፣ ዘሎ ሽግር ከዓ ኣብ ውሽጢ ሃገር ኮንካ ምስ ህዝብኻ ትፈትሖ ተዘይኮይኑ፣ እዚ ስቕ ኢልካ ምዕንዳር ምስ ምዕራባውያንን ምስቶም ጎረባብቲ ዘለውን እዚ ናይ ጣቋ ኣይኮነን እሞ፣ ኩሎም እዚኦም ከዳዓቲ ዝገርመኩም ቀዳሞት ፍንፍናት በቶም ጸላእትና እዮም፣ በቶም ቅድም ናብኦም ኢዶም ዝሃቡ ኩሎም እዚኦም። ብፍላይ ኣነ ክነግረኩም ኣብዚ ናይ ማስ ሜድያ ናይ ትግራይ ዝዛረቡ ዝተፈንፈኑ ብትግራይ እዮም ዝተፈንፈኑ። ኣብኡ እንድሕር ከይዶም ከዓ ኣብ ስሪኦም እዮም ደሽኖም እቶም ተጋሩ። ፈላኽ በልበልካ እሞ ስሩ ኣብዛ እዝንኻ ስቕ በል፣ ንሕና ዝበልናካ በል፣ ሎቆምፅ እዚ እኳ ውሒድዎም ትብሎም ማለት እዩ። ምክንያቱ ሃገራዊ መንነት ክሒዱ ኣብ ካልእ መንነት ዝኣመነ ከመይ ገይሩ እዩ ክድሕን? ሕጂ ነቶም ንኣሽቱ መንእሰያትና ግን ነቶም ልቢ ዘለኩም ካብ ኩሉ ነገር እዚ ውፁ። 100 ሰብ ኣይበዝሕን እዮም እዚኦም። ብዛዕባ ኣውራጃ ጉስጉሱ፣ ኣውራጃ የለን፣ ኣየድልየናን። ብዛዕባ ሃይማኖት ጉስጉሱ፣ ሃይማኖት ኣየድልየናን፣ ናይ ግሊ። ፖለቲካ ከዓ ናይ ግሊ እምነትካ። ፖለቲካ ማለት ናትካ ናይ ግልኻ ትኣምነሉ። ህግደፍ እኮ ሓሳብ እዩ። ሰብ ህግደፍ ኢሉ ዝፀርፈካ ሰብ እኮ ኣይኮነን ህግደፍ። ስነ ሓሳብ ህዝባዊ ግንባር ንዲሞክራስን ፍትሕን ክትኣምን ትኽእል ዘይክትኣምን ትኽእል ናይ ውልቃ። ኣነ ኣይኣምነሉን እየ ኣይደልን እየ እንተኢለ ንዓይ ድግድደን የለን። ሃገራዊ መንነተይ ግን ኣይሕድገንን። ኣባል ኮይነ ኣይሳተፍን እየ ድብል እምበር ሃገራዊ መንነተይ ግን ንሃገረይ ግን ደው ክብለላ ኣለኒ። ካብ ተፃባኢ ከድሕና ኣለኒ፣ ካብ ሓሳዊ ከድሕና ኣለኒ፣ ካብ ሎቕመፅመፅ ምስጢርካ ከድሕና ኣለኒ። ነቲ ሓሳብ ግን ትድግፎ ዘይክትድግፎ ናትካ ሪኢቶ እዩ። ስለዚ ንሕና ግን እንታይ ጌርና? እቲ ምቅዋም ምፅራፍ ጥራይ፣ ብጉሩበይ ጉሩብካ፣ ብዓደይ ዓድኻ፣ ከምኡ ኣይኮነን። ንስኻ ኣብ ኣሜሪካ ዘሎ ምርጫ ትራምፕ ተመሪፁ ሕጂ ካብቲኦም ዲሞክራቲክ እንድሕር ኮይኑ ተመሪፁ ንሕጊ ዋይት ሃውስ ግን ኣይቅይርን እዩ። ቅድም ሃገራዊ ረብሓ ናይ ኣሜሪካ እዩ ዘገድሶ። ሃገራዊ ረብሓ ኣሜሪካ ጥሒሱ ትራምፕ ብናቱ ሕጊ ዝበሃል ነገር የብሉ። ስለዚ ንሕና ከዓ እቲ ምቅዋም ቀጥዒ ክንፈልጦ ኣለና። ምቅዋም ክትብል ከለካ ቅድም ሃገራዊ ረብሓ፣ ቅድም ሃገራዊ ፍቅሪ፣ ቅድም ሃገራዊ ሓድነት። ብድሕሪኡ ኢኻ ንስኻ ነቲ ሓሳብ ትድግፎን ትቃወሞን እምበር ንስኻ ብጠቕላላ እዚኦም ክጠፍኡ ኣለዎም፣ እዚኦም ክዓንዉ ኣለዎም። እዞም ዝረኣኹማ እንታይ ትብል ናይ ወያነ ስነ ሓሳብ ህዝባዊ ግንባርን ህዝባዊ ግንባርን ከይዓነወ ካብ ኤርትራ ንምግዛእ ኣይከኣልን። ናይ ወያነ እዩ። ኩሎም እዚኦም ደቂ ሎቋምጥ ንብሎም ዘለና ከዳዓት ደቂ ሃገርካ ከምኡ እዮም። ህዝባዊ ግንባር ንምንታይ ክጠፍእ ተደልዩ? ስነ ሓሳብ ህዝባዊ ግንባር ስለምንታይ ክጠፍእ ተደልዩ? ንምንታይ እዩ? ምክንያቱ እዚ ንዓለም ደርዕዳ ዘሎ ታሪኽናን ባህልናን ፍቕርናን ሓድነትናን ኣብኡ ስለ ዝምርኮስ እዩ። ስለዚ ኩላህና ኣብ ከምዚ ዓይነት ኣሚንና ብከምዚ ዓይነት ተመሪሕና ከዓ ንሕና እንታይ ክንገብር ኣለና? ኩሎም ነዚኦም ከዳዓት ክብሪ ዘይብሎም፣ ብኣና ክብሪ ዘይብሎም በቶም ሓሰውቲ ኮንቶ ናይ ኮንትነት ከዓ ከምዚ ዝረኣኹም ታሪኽ ናይ ካልእ ከፀብቑ፣ መራሕቲ ናይ ካልእ ከፀብቑ። መለስ ኢዝ ስማርት፣ መለስ ኢዝ ጅግና፣ መለስ ኢዝ መምህረይ። ንሓሳብ መምህሩ እዩ። መለስ ብሂወት ተትህሉ ከዓ ጥቓ መለስ ሻሂ ኣይሰተን። መለስ 90,000 ህዝብና ዝሰጎጎ፣ ናይ 90,000 ህዝብና ንብረት ዝዘመተ፣ ሕብሪ ዓይንኹም ደስ ኣይበለናን ዝበለ ዝሰጎጎ፣ ደድሕሪኦም ናፓል ኮይዱ ፈቐዳ ቴንዳታት መዓስከር ዝቐተለ ደንደደ፣ ሓሙሽተ ሽዱሽተ ወራር ኣብ ልዕለና ዝኣወጀ መለስ እዚ እዩ ንህዝቢ ኤርትራ። እዚ ንዕኡ መምህር ክኸውን ይኽእል እዩ፣ እንዳቦኡ ክኸውን ይኽእል እዩ፣ እንዳዲኡ ክኸውን ይኽእል እዩ። ከምኡ ድብል ዘሎ ሰብ። ስለዚ ነዚኦም ወዲ ከምዚኦም ዕሽሽ ኢልና ንሕና ኩሉ ግዜ እንታይ ክንገብር ኣለና? ካብ ዝኾነ ነገር ካብዚኦም ተሓይርና ክንነብር ግባኣና ማለት እዩ። ስለዚ ኩልኻ ኤርትራዊ ክብርታትካ ኣብ ሃገራዊ መንነትካን ህዝብኻን ሃገርካን ስለ ዝኾነ ንኽብሪ መንነትና ኩሉ ሻዕ ለይትን ቀትርን ደው ክንብል ኤርትራዊ ሓላፍነትና ኤርትራዊ ግዴታና እሞ እዚኦም ንሪኦም ዘለና ክብሪ ዘይብሎም ዝኸብሩ ከይመስለኩም። ብኣና ክብሪ ይብሎም። በቶም ናብኦም ዝኸዱ ክብሮም ሸይጦም ዝኸፍአ ክብሪ ዘይብሎም እንታይ እዮም እዚኦም እንድሕር ኢልና ጓሓፋትና ናይ ዘመንና ማለት እዩ። ጓሓፋት ካብ ኩሉ ክብሪ የብሎም። ስለዚ ንሕና ከዓ ክንከብር እንድሕር ኮይንና ከምዚኦም ኮይንኸውን ኣብ መትከልና ኣብ ሃገራውነትና ቅዋም ምቅዋም ብሓሳብ እምበር ምቅዋም ብበትሪ የለን። ምቅዋም ብፀርፊ የለን፣ ብሓሳብ። ትቃወሞ ትኽእል ህዝባዊ ግንባር ዲሞክራሲ ፍትሕን መሰልካ እቲ ሓሳብ ኣይተቐበልካዮን፣ ግን ንሃገር ዋጋ ክፈለላ ተኸላኸለላ ዓቅባ ኩሉ ምስጢራ ኩሉ ነገራ ከዓ ናትካ እዩ። ኣብኡ ኮይንካ ከም ድሌትካ ኣይደገፍካዮን ነቲ ሓሳብ ዝኸልኣካ ሰብ እውን የለን። ኣነ ኣይደገፍኩዎን ኣይደገፍኩዎን ብከምዚ ሓሳብ ክንከይድ ኣይደልን እየን፣ ኣነ ከምዚ ኣይነበረን ድሌተይ ክትብል ትኽእል ኢኻ፣ መሰልካ እዩ። ንዓኻ ዝኽልክለካ ሰብ የለን። ግን እዚ ሕጂ ኣብ ገለገለ ዘሎ እዚኦም ንሪኦም ዘለና ደቂ ምንታይ ንበሎም፣ ደቂ እኽብካብ ንበሎም፣ እዚኦም ከዳዓት ወዲ ከዳዓት ዓበይቲ ተባሂሎም መርሓ ጋንታ ነይረ፣ መርሓ መስሪዕ ነይረ፣ ቦጦሎኒ ዶ ብርጌድ ዶ፣ ኩሎም እዚኦም ንነብሶም ብርጌድ ኣይኮኑላ፣ ምሽ ዶ ንሃገር ብርጌድ ክኾኑላ። ስለዚ ኣብ ከምዚ ጥንቅቕ ንበል። ኣዚና ክቡራት ክንከውን ከ ክብርታትና ባዕልና ንዓቅቦ፣ ፍቑራት ክንከውን ፍቕርና ባዕልና ንዓቅቦ። ጓና ኣብ መንጎና ኣይነቱ። ትግራዋይ ንትግራውነቱ እምበር ንዓና ኣይጠቕመናን። መበቆል ክህልወካ ክእል፣ መወለድ ክህልወካ ክእል፣ እዚ ግን ኣብ ጠላዕ ንኤርትራዊ መንነት ኣይእቱን። ንስኻ ብደስ ዝበለካ ክትነብር ትኽእል ኢኻ፣ ብመቀረካ ክትእቱ ክትነብር ትኽእል ኢኻ፣ ክትነብሪ ትኽእል ኢኺ። ንሃገራዊ መንነትና ግን ምስ ዋጋ ዕዳጋ ኣይንእትዎን። ሃገራዊ ታሪኽና ምስ ዋጋ ዕዳጋ ኣይእቱን ዝኾነ ሰብ። ስለዚ ሕጂ እዞም ኩሎም ተጋሩ ዝገብርዎ ዘለዉ እንድሕር ሪኢኹሞም እንታይ እዮም ዝገብሩ ዘለዉ? ንሃገራዊ መንነትና ንምድኻም፣ ንሕና ተጋሩ ኢና፣ ንሕና ከምዚ ኢና፣ ንሕና ናይ ምንታይ ተጋሩ? ትግራዋይ ዓጋመ እዩ። ንሕና ኣብ ሃገር ኤርትራ ትሽዓተ ብሄራት፣ ትግረ፣ ትግርኛ፣ ሕዳረብ፣ ሳሆ፣ ዓፋር፣ እዞም ብድሕረይ ዘለዉ ኩሎም። ትግራዋይ እንታይ ክገብር እዩ ኣብዚኦም? ካብ መዓስ ዘመን እዩ ሓውና ኮይኑ? ካብ በዓል ራእሲ ኣሉላ ዶ ዮሃንስ ዶ ዝበሃል ዶ መለኽሊኽ ዶ ጠስሚ ዶ ዝበሃሉ እዚኦም ካብዚኦም ዘይኮኑ እዮም። ንሕና ነዚ ምዝማትና ተበጊሶም ንምዝማትና ለይትን ቀትርን ምስኦም ክቋሻሞ ዝነብር ነበረ ህዝቢ። ትግራዋይ እንታይ ክገብር እዩ ቀደም ናባና ቀሪቡ? ሃገራዊ መንነት ናትና ኤርትራዊ እዩ። ሃገራዊ መንነት ናቶም ከዓ ኢትዮጵያውያን እዩ። ኢትዮጵያዊ ኣይኣመነሉን ትግራዋይ ዋላ ንምንታይ ተጓሒፉ ዶ ይገደብር እንታይ ገዲሽና ዋላ ከምዚ እንጋሪ ፋሕ ዘይብል ኣምሓራይ ክኸውን ኣይደለየን፣ ኦሮሞ ክኸውን ኣይደለየን፣ ጥፋእ ገይሩ። ስለዚ ኩሉ ኤርትራዊ ክፈልጦ ዘለዎ፣ ኩሉ ኤርትራዊ ክግንዘቦ ዘለዎ ኸ ሃገራዊ መንነትና፣ ሃገራዊ ክብርና ኣባና እምበር ኣብ ካልእ ኣይምርኮስን እዩ። ኣብ ካልእ ኣይምርኮስን እዩ። ስለዚ ጥንቁቓት ንኹን ኣዚና ማለት እዩ። ኣዚና ኣዚና ጥንቁቓት፣ ኣዚና ኣዚና ፈቃራት ከኣ ነንሕድሕድና። ሓይልናን ጥምረትናን ኩሉ ግዜ ኣብ ዓለም ኣሰዊድና እዩ ዝነብር። ዓያሹ ኣይንኹን፣ ሕማቓት ኣይንኹን፣ ሰንኮፋት ኣይንኹን። ኩሉ ኤርትራዊ ሕድሕድ ክጣመር ኣሎ። እዚ ክብረትና፣ እዚ ኸኣ ትንፋስና ሩሕና። እዚ ወዲ ዓዲ ክስቶ ጸሪፍኒ፣ ጓል ዓዲ ክስቶ ጸሪፋትኒ፣ እዚ ግደፍዎ። እዚ ኣሜሪካ እታ ዝኸፍአት ኣፍንጫ ዘይብላ ካብ ኡጋንዳ ኣምጽሎ። ዓሌት ዝበሃል ኣይፈልጥን እዩ። ዓሌት ዝበሃል ኣይፈልጥን እዩ። ንሕና ላ ንምንታይ ኣብ ዓሌት ኣቲና? ሃይማኖት ዝበሃል ኣብ ኣሜሪካ ኣሎ? የለን። ወዲ ንወዲ ደመርዖስ እንታይ ሃይማኖት ኣለዎ ክትፈልጡ? ጓል ንጓል ደመርዖስ እንታይ ሃይማኖት ኣለዎ? እዚኦም ብዛዕባ ሃይማኖት ንዓና ክምህሩና፣ ብዛዕባ ካቶሊክ፣ ብዛዕባ ኦርቶዶክስ ከምዚ ዶ፣ ብዛዕባ እስላም ገለ ከምኡ ዝበሃል የለን። እዚኦም ንዓና ኣብ ሓንጎልና ኣትዮም ንዓና ክፃወቱልና ደልዮም፣ ንሕና ግን በቲ ናትና ሓያላት ኮይንና ክንነብር። እቲ ፀሓይ ከዓ በሪቑ እዩ። እቲ ፀሓይ በሪቑ እቲ ዘመንና ንሕና ጥራይ ኢና ክንጥቀመሉ ዘለና እሞ፣ ስለዚ ኣጆና ኣይንሕመቕ እናበልኩ ነዞም ከዳዓት ንብሎም ካብትን ካብትን ክብረት ዘይብሎም ካባናን ካብኦምን ካብቲኦም ዝኸድዕዎም እውን ክብረት የብሎም። ምክንያቱ ኩሉ ሻዕ ከዳዕ ከዳዕ እዩ፣ ሓሳዊ ሓሳዊ እዩ፣ ኣይእመንን። ስለዚ ብኩሉ ከይከበሩ ሓሲሮም ይነብሩ፣ ብኩሉ ከይተኣምኑ ይነብሩ፣ ጠላማት ስለ ዝኾኑ እሞ ካብዚኦም ጠላማት ጥንቅቕ ንበል። ንሕና ኸዓ ኣጆና ኣይንሕመቕ። ስለዚ ደቂ ሃገር ኮይንና ንሃገር ክነልምዕ፣ ንሃገር ክንሳተፍ፣ ኣብ ሃገርና ኸዓ ድሌትና ክንገብር ከ ሃገራዊ መንነትና ስለ ዝእዝዘና ሃገራዊ መንነትና ከዓ ስለ ዘኽብረና፣ ስለዚ ኣይንሕመቕ በብዘለናዮ። ቅድም ቀዳድም ነንሕድሕድና ሓደ ኣካል ንኹን። እዞም ተንቤን ወዲ ተንቤን ንዓና ተመሲሎም ኣብ ውሽጥና ኣትዮም፣ ንሕና እባ ተጋሩ ኢና፣ ንሕና እባ ኣሕዋት ኢና፣ ንሕና እባ ገለ፣ እዚ ካላም ፋሪቕ ይበሃል። ዝግደፎ ትግራዋይ ተንቤናይ ብሕልሚ መንነትና ክንደይ ግዜ ደይበሃገ፣ ክንደይ ግዜ ኤርትራዊ ክኸውን ደይደልየ፣ ዋላ ጓሳና ኤርትራዊ ክኸውን ደሊ፣ ዋላ ሓረስታይ ርባዕና ጓሳ ተንቤናይ ዓጋመ ግንታ ግብር ኣብ ዓድና ኸዓ ነይብሉ ነይብሉ ብጉ ኢሉ ጥፋእ ዚንጋነ ስለ ዝኾኑ እዚኦም ኩሎም እዞም ንብሎም ዘለና፣ እዞም ንሪኦም ዘለና ትግራዋይ መንነት ዘለዎ ትግራይ ትግርኝ ዝበሃል ኣብ ኤርትራ የለን። ትግራይ ትግርኝ ዝበሃል መንነት ከዓ የለን። ሰማይ ዝሃገርኩም እዚኦም ከ ሓቆ መስለኩም? ንኢትዮጵያዊ መንነት ክሒዶም ኤርትራውያን ክንኮኑ እናብሉ፣ ኤርትራውያን ክንኮኑ ኢና ይብሉ። ተጋሩ ኮኑ ምሳና። ኣማውትና እኮ እዮም ዝብሉ፣ ኣማውትና ምስ ኣምሓሩ፣ ኣማውትና ምስ ኦሮሞ፣ ምስ ተጋሩ ኣይንማወትና። ንተጋሩ ነምውት እምበር ምሶም ኣይንመውትና። ቀዳሞት ካንሰር ጸላእቲ ህዝቢ ኤርትራ ኸ ትግራዋይ እዩ። ክትዝንጉዕ ይብልኩምን ክትጋገ ይብልኩም። ትግራዋይ ከመይ ውዒልካ ኢሉ ቆቢዕ ከውፃልካ ከሎ ቁልቁል ኣፍካ ድፋእካ ይትርጉሙ። ካልእ ትርጉም ዘሎ ንትግራዋይ ዘይፈልጥ እንተሎ ክነፍልጠኩም፣ ኣብ ዓለም ጸላኢ መንቀኛ ህዝቢ ኤርትራ ካብ ኦሪት ዘፍጥረት ትግራዋይ እዩ። ኩላኻ ኸ በንጻር ብሰንኪ ትግራይና ዝኩሉ ረኺብናዮ ዘለና ስደትን መከራን፣ ብሰንኪ ትግራዋይ ዝኩሉ ከልበትበት ኢልና፣ ህዝብና መሸቀጢ ገይሮሞ መዓስከራት ከፊቶም፣ ህዝብና ብHIV ቫይረስ በኪሎሞ፣ ህዝብና ከምዚ ዝረኣኹሞ ዘይተገብረ ነገር የለን። ማህፀነን ቆሪፆመን ኣሕዋትና፣ ገሊኦም ሓቂቖም ኣለዉ ትግራይ ጠቕላላ ምስ ወሰድዎም፣ ገሊኦም ኩሊቶም ተሸይጦም ብሰንኪ ትግራይ፣ ገሊኦም ብሽም ኤርትራውያን ንኣሜሪካን ንካናዳን ተጋሩ ሰጊሮም። እዞም ሕጂ ድዕገርግሩ ትረብኦም ዘለኹም ደቂ ዓድዋ፣ ንሕና ኤርትራውያን ንሕና ከም ዝብሉ ኩሎም እዚኦም ብትግራይ ዝተገብረ ውዲት። ስለዚ ትግራዋይ ኣብ ልዕሊ ኤርትራ ዘለዎ ንኤርትራ ኣጽኒትካ መሬታ እምበር ህዝባ ኣየድልየናን ዝብል ናይ ኣባሓጎታቶም ጭርሖ ትግራዋይ ኣተግቢርዎ እዩ። ኣብዚ ወራራት እውን ንሱ እዩ ነይሩ። ካልእ ኣይነበረን። ካብ ወዲ 5 ዓመት ኤርትራ ወዲ ተባዕታይ ቀንጽልዎ ዝብል ናይ ትግራይ ስልቲ፣ ቀንጽልዎ ወዲ ተባዕታይ። ነተን ኣንስቶም ከዓ ውለድለን ከም ድሌትኩም ግበሩ። ምክንያቱ ጀጋኑ እየን፣ ጀጋኑ መታን ክወልዳ እቲ ዘርኢ ናይ ኤርትራዊ ክነዳኽሞ መታን። እዚ እቲ ኤርትራዊ ዝብል መንነት ብሓፂሩ ኣብ ዓለም ክህሉ ደይደሊ ትግራዋይ ምስ ምዕራባውያን ኮይኑ። ንሕና ከዓ ከምኡ ይኮና። ከምኡ ከይንኸውን ከዓ ጸላእትና ንፍለጥ፣ ፈተውትና ከዓ ንፍቶ። ስለዚ ኣጆና ኣይንሕመቕ። እዚ ውዲት ናይ ትግራይ ከዓ ኩሉ ግዜ ኤርትራዊ ከምዚ ዶ፣ ከምዚ ዶ፣ ከምዚ ዶ፣ ኣምሓራይ ዶ፣ ኣምሓራይ ንዓና ኣይፈልጠና፣ ንሕና ኣይንፈልጦ። ኦሮሞ ንዓና ኣይፈልጠና፣ ንሕና ኣይንፈልጦ። ገዛእቲ ኦሮሞ ኣምሓራ መፂኦም ተሓሪዶም ተቆርሚዶም ይኸዱ። ትግራዋይ ግን ጎረቤትና እዩ፣ ተካል መዓልቲ ኮይኑ ኣብ ዓለም ግን መንቀኛ ናትና እዩ። ሓሪድካ ድኸይድ፣ ጠሊምካ ድኸይድ፣ ኣጥፊእካ ድኸይድ። እዚ እሞ ናይ ሎሚ ምሸት መደብና መደብ ደቂ ሓደ ልቢ ካልኣይ ክፋል ከዳዓትን ከዳዓት ካብቲ ዝኸድዕዎ ህዝብን መንግስትን ናብቲ ዝኸድዕዎ ዘለዉ ህዝብን መንግስትን ካብ ክልቲኡ ክብሪ ስኢኖም ጥራሕ ኢዶም እዮም ዝነብሩ። ኣይእመኑን እዮም፣ መትከል የብሎምን፣ ሓሰውቲ እዮም፣ ሎቕማጻት እዮም። ሎቕማጽን ሓሳውን ከዳዕን ከዓ ብኩሉ ከይተኣመነ እዩ ዝነብር እሞ ብኩሉ ከዓ ከይከበረ ነብር። ክብርን እምነትን ከዓ የብሎምን እሞ ካብዚኦም ንጠንቀቕ። ክቡራት ከዓ ንኹን፣ ሃገራዊ መንነትና ነኽብር፣ ነንሕድሕድና ንከባበር፣ ነንሕድሕድና ንፋቐር። ፀሓይ ዓሪቡ ዓድና ንኸደሉ ኣኺሉ እዩ። ባ ፀሓይ በሪቑ እዩ። ዓድና ንኸደሉ ሰዓት ኣኺሉ እዩ። ምናልባት ከምዚ እንታይ እዩ ከምኡ ዝብል ገለ ትብሉ ደሓን ኣሊኹም ግን ረኣዩ። ኩሉ ዝድለ ናይ ኤውሮጳ ንምንባረን ጸጊምዎን ኣብ ድኽነትን ዓዘቕትን ኣትየን ኣይኮነን ስደተኛ ክጸራ ንዐን ከማን ኣይኮነን። ፈቐዳ ኣፍሪቃ ከዳ ኣለዋ ሃብቲ ክግብታ። ንሕና ከዓ ሃብታም መሬትና ታኒካ እኽሊ ዘሪእኻ መሸላ ትነብረሉ ዓዲ ኣለና። ካብዚ ዘሎ ሰብ ተጨኒቑ ፖላሰ ጸድፍ ኣብ ባሕሪ ኣቱ። ካብዚ ኩሉ እዚ ክንድሕን ከዓ ንሕና መንፈስ ቅዱስ ዝዓሰሎ ዓዲ ኣለና። መንፈስ ቅዱስ ርግኣት ዘለዎ ታሪክ ዘለዎ ሃገር ኣለና። ስለዚ ኩሉ ንሃገሩ ዝኸደሉ ሰዓት ከዓ ኣይነውሕን እዩ ኣሊኹም ረኣዩ። ስለዚ ኣጆና ኣይንሕመቕ። እዚ ኣነ ተቃዋማይ፣ ኣነ ተቃዋማሪ እየ ነይረ፣ ኣነ ጸርፍ ነይረ ኢልካ ግን ነብስኻ ኣይተተዓሻሹ፣ ከምኡ ዝበሃል የለን። ኩላህና ተጠርኒፍና ንዓድና ንኹን። ስለዚ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላና ምንኣስ ሰማእታትና እዮም። ንዕም ከዓ ክብርን ሞሳን ሓበንን ምስ ሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሓንቲ ብሃገራዊ መዝሙር ገይረ ክፋነወኩም እየ። እቲ ሃገራዊ መዝሙር ግን ጽን ኢልኩም ስምዕዎ። ምኽንያቱ ሃገራዊ መዝሙር ናትና ክገርመኩም፣ እንተሓዝካዮ ዝተሓዝ፣ እንተጨበጥካዮ ከዓ ዝጭበጥ እዩ። ሃገራዊ መዝሙር ናትና እንተቕሊብኩምሉ ማለት እዩ። ስለዚ ክነቕልበሉ ኢና። ኩሉ ግዜ ከዓ ከም ጸሎት ክንደግሞ ኣለና። ከም ጸሎት። መስዋዕታ ብሓርነት ተደቢሱ። ኤርትራ፣ ኣብ ዓለም ጨቢጣቶ።